ጋሻና የኣክል 32 ቱ። የኣክል 32 ቱ ጋሻይና። ስኒት፣ ስኒትና ህሌከ ዋሕድ ዋሕድ ክተብ እግልየ። ስኒትና መሐመድ ዞብ። ስኒትና ዋሕድ ዋሕድ ክተብ እግልየ ምን ህሌከ። ስኒትና ላይፍ በዲር ስብዱ ህላ። ዋስል ስብዱ ህላ ላይፍ። ስብዱ ህላ መስኪና። ስብዱ ህላ ላይፍ። ስብዱ ህላ። ኦኬ፣ ግና استبديته، قلنا استبديت بعد شوي دقيقة. مرحبا. طبعا يا جماعة يوم ሑና ወድ አረጋ ሐጎስ እብ ትግርኛ እግል ልትሃጌ ቱ ወሕነ እግል ተርጀመት እደሌና እነ مباشرة እግል ትዋስል ቱ በትግርኛ ወእግል ንስማዕ ቱ ወለተሐልፉ طبعا ዲብ ዩትዩብ እግል ልታብዓ ቱ ናይ ስኒትና.com ወምኑ ከማን ዲብ እግል ልእተ ለኢቀድረ ከማን ሐብሮ ሐውኩም መልያንኩም ዲብ ፌስቡክ እግል ልታብዕ። አረጋ ሐጎስ ሓደ ሓደ ጸሐፈለይ። ተዳሊኻ ኣለኻ? ሓደ ሓደ ጸሐፈለይ። ጀሚል። بسم الله على بركة الله ክነስተብዴቱ። መጀመርያ እንቋዕ ደሓን መጻኻ አረጋይ የኣክል 32 ኣብ ገዛኻ፣ ኣብ ገዛ ላለት ህሌና ብዝተፈላለየ ብኩሉ ቋንቋታት ናይ ኤርትራ ትፍኖ፣ ትግረ፣ ትግርኛ፣ ዓረብ፣ ዝተረፈ ድማ ቋንቋታት ዝኾነ ሎሚ ንመጀመርያ ግዜኻ እዩ ኣረጋይ ሓጎስ ኣብዛ ገዛና እዚኣ ኣብ ድላለት ህሌና ብምጻእኻ ናይ ብሓቂ ግዜኻ ቆጢብካ ምሳና ክተማሲ፣ ኩሉ ስራሕካን ገዲፍካን ካሊእ ናይ ካሊእ መደባትካ ገዲፍካ ምሳና ክተማሲ ብሽም ድላለት ህሌና ከመስግነካ ይፈቱ። ኣሕዋት ኩለኩም ከማን ፍዮሪ ይትገስሩ ምኑኒ ሑና አረጋይ ሓጎስ ዮም أول مرة ቱ ዲብ ቆርፈትና መጽእ ለሀለ። መጀመርያ አረጋይ ሓጎስ መን እዩ? ብሽሙ ከላልየና እዩ። ብድሕሪ ባይታ፣ ብንእሽተይ ድሕሪ ባይታ ኣላልዩ። ብድሕሪኡ እታ መደብና ክንኣቱ፣ እታ መደብና ድማ ሓድነትና ኣብ ሚዛን ትብል እያ። እታ ኣርእስቲ ካብ ክልተ ቃላት ትኹን እምበር ዓቢ ትሕዝቶ ክህልዋ እዩ። ሓውና ኣረጋይ ሓጎስ ኩሉ ግዜ ኣብ ንጥፈታቱ ከምታ ንርእዮ ኩሉ ግዜ ብዛዕባ ናይ ሓድነት፣ ብሓድነት እዩ ክሳብ ጎረሮኡ ጠጠው ዝብል፣ ብሓድነት እዩ ዝዛረብ፣ ሓድነት ህዝቢ ኤርትራ። እዚ ሓድነት እዚኣ ብናቱ ኣረኣእያ እንታይ ማለት እያ ሓድነት ከብርሃልና እዩ ሓደ። ሓድነት ናይ ህዝቢ ኤርትራ ኸኣ ኣብ ውሽጥን ኣብ ደገን ከመይ ከም ዘላ ገምጋሙ፣ ከምኡ እውን ደለይቲ ፍትሒ፣ ኩነታት ናይ ደለይቲ ፍትሒ፣ እዚ ንሕና ሓፈሻዊ ከማን ክበርሀልና እንደልዮ እዩ። ብዝያዳ ብወገኑ እታ ሓድነትና ኣብ ሜዛን፣ ሓድነት ህዝቢ ኤርትራ ትብል ኣርእስቲ እያ ሎሚ። ሕጂ ወዲ ሓጎስ ማይክ ሒዝካ ቅረበልና። ትፈደል ደንበል። መጀመርያ ግዜ ድሕሪ ባ ሓጺር ነጊርካና ብድሕሪኡ ክንቅጽል ኢና። ይኣክል 32 ትፈደል። ይኣክል 32። ጀሚል። እታ ማይክ፣ ኦኬ፣ ጽቡቕ። ገና ኣይሓዝካያን ኣለኻ፣ ማይክ ትወድቕ ስለ ዘለኻ። ትፈደል። ሕጂ ኸ? ኣለኹ ዶ ሕጂ? ሕጂ ጽቡቕ ኣለኻ፣ ኣለኻ። መጀመርያ ሰላም ዓለይኩም ወረሕመቱላሂ ወበረካቱ። እዚ ቋንቋ ናይ ዓረብኛ እዩ፣ ግን ምስጋና ናይ እግዚኣብሔር ናይ ረቢ ማለት እዩ። أقول لكم أولاد عجي، أنا كنت أتكلم عنكم ትግሬ، لكن حسا أزي أتكلم، حاولت من قلبي، بس اتلخبط معي مع العربي، لأنه ጠወልታ من بعدت من الناس بيتكلموا لغة تجري، لكن زمان كنت أتكلم زي لغة تجرينيا. حسا نسيت. لو بديت تتكلم تجري، بس اتلخبط معي مع العربي. عشان كده متأسف جدا جدا. كنت عاوز أتكلم اللغة بتاع أخواني، لكن ما أقدر. ስለዚ ኣነ ኣሕዋተይ፣ መጀመርያ፣ ስመይ ኣረጋይ ሓጎስ ስብሃቱ እየ ዝበሃል። መበቆለይ ኤርትራዊ እየ። በቦይን በደይን ካብ ኣውራጃ ክሉግዛይ እየ ዝውለድ። ስለዚ ሕጂ ኸዓ ኣብ ሰሜን ኣሜሪካ ኣብ ከባቢ ሲያትል እየ ዝነብር። ካብኡ ንላዕሊ ትፈልጦ ደል ነገር ተሎ እቲ ናተይ ድሕረ ባይታ ኣብዚ ዝመስል ብሕፅር ዝበለ ማለት እዩ። ስማዕ እንተሎ ምልክት ግበሩሉ ኢኹም፣ መታን ፅቡቅ ከም ዘለኹ ክፈልጥ፣ ስማዕ እንተልዩ ኮይኑ ፅቡቅ ማለት እዩ። ኦኬ፣ ግርም። እዚ ሓድነት ዝበሃል ነገር መጀመርያ እንታይ ማለት እዩ? ኣነ ሕጂ ልዕሊ 10 ዓመት ኣለኒ ሓድነት ክብል። እዚ ሓድነት ማለት፣ ዩኒቲ ማለት እዩ፣ ውሕደት ማለት እዩ። እንተ ደኣ ሓቢርካ፣ ኣነ ብቪድዮ ትርእይዎ ትህሉ ተሰገ፣ ብቪድዮ ውልዕልኩም ዘለኹ ኣነ፣ እንድዕ ቪድዮ ትውልዑ ድኹም ኣይትውልዑን፣ ቪድዮ ውልዕ እየ ዝዛረብ ዘለኹ ኣነ፣ ሪኦ ኣለኹ ነብሰይ ኣብቲ ቪድዮ ናትኩም። ሓድነት ማለት ሓይሊ እዩ። ክልተ ኣሕዋት ብሓባር ኮይኖም እንተ ደኣ ሰጢሞም ኣለዉ ኮይኑ፣ ዝኾነ ሰብ ክደፍሮም ኣይክእልን እዩ። እቶም ክልተ ኣሕዋት እንተ ደኣ ተፈላለዮም ግን በበይኖም ስለ ዝደኽሙ በበይኖም ክህረሙን ክጥቅዑን ይኽእሉ እዮም። ስለዚ ንሕና ኤርትራውያን ድማ ካብ ቀደም ኤርትራ ትበሃል ነገር ድሕሪ መግዛእቲ፣ ዶባት ምሕንጻጽ ተባሂሉ ድሕሪ ካልኣይ ኩናት ዓለም ኤርትራ ትበሃል ሃገር እያ ኣላትና። እዛ ኤርትራ ትበሃል ሃገር ዝተፈላለየ ተንኮላት ገይሮም ክብትንዋን በቲ ስትራቴጂካዊ ኣቀማምጣ ክበልዕዋን ክውሕጥዋን ብዙሕ ነገር የሕሊፋ። ካብ ምምጻእ እንግሊዝ ናብ ሃይለ ስላሴ ዝሓለፈ፣ ድሕሪኡ ናይ ደርጊ ናይ ስርዓት ኢትዮጵያ፣ ሕጂ እውን ካብኡ ዘይሓይሽ ንዓልበታትን ስርዓታት እዩ ዘለዎ። እዚ ክብል ከለኹ ኣነ ንሕና ኤርትራውያን፣ ብኣቀማምጣናን ብኣመጻጽኣናን ክልተ እምነታት እዩ ኣለና። ሓደ ምስልምና እዩ፣ ሓደ ክርስትና እዩ። እቲ ምስልምና ዝበሃል ኣብ ከባቢ ቀይሕ ባሕርን ደንከልን፣ እዚ ኩሉ ሳሕልን፣ ባርካን ሰንሒትን ፋሕ ይብል። ክርስትና እውን ብኸምኡ ኣብተን ሰለስተ ኣውራጃ ናይ ከበሳ ሓሊፉ ክሳብ ከባቢ ሰንሒት ይኸይድ፣ ማለት እዩ። ሕጂ ንሕና ከም ሃገር ኣስላምን ክስታንን ብጃምዕን ብቤተ ክርስቲያንን ዝቆምና ኢና። እዛ ምቋም እዚኣ ብዙሓት ሓይልታት ከፍርስዋ ኢሎም ብዙሕ እዮም ፈቲኖም። ሓንሳብ ቤተ ክርስቲያን ዝሃርም፣ ሓንሳብ፣ እንታይ ትብሎ መስጊድ ዝሃርም እንዳገበሩ ንዓና እንተ ደኣኒ ከውቅዑናን ወይ ዝደልይዎ ዓድና ክጎብጡ ኮይኖም መጀመርያ ኣብ መንጎና ከናኽሱና ኣለዎም። ኮይኑ ግን እቶም ኣቦታትና ነዚ ጉዳይ እዚ ዝረኣዩ፣ ነዚ ተንኮላት እዚ ዝመዘኑ በፍጹም ሓድነትና ኣሕሊፍና ኣይንህብን። ኣብ ፍሉይ እዋን ድሕሪ፣ ማለት እንግሊዝ ክገድፋ ከሎ ንኤርትራ እታ ፌደሬሽን ትበሃል ምስ ሃይለ ስላሴ ተሰማሚዖም ገድፍዋ ከለዉ ኣብቲ እዋን እቲ ኤርትራ ክልተ ዕላማ ሓሲቦም ነይሮም። ገሊኡ እቲ ምዕራባዊ ሸነኽ ናብ ሱዳን፣ ገሊኡ ኸ ናብ ኢትዮጵያ ዝብል ብዙሕ ተንኮላት የሕሊፋ ሃገርና ንምባል እየ። እዚ ግን ብመን እዩ ጠጠው ደኣ ኢሉ እንተ ደኣ ኢልና ኮይንና በቶም ዘይዓዱ ኣስላምን ክስታንን ቃል ኪዳን ተዋሂቦም እዚ ሃገር እዚ ሃገር ዝበሃል ኤርትራ ዝበሃል ሃገር ቀጻልነት ክህልዎ መስዋእቲ ከፊሎም ድሕሪኡ ኣብ ፌደሬሽን ኢሎም ቆሪኖምና ንዑ እውን ኣስላሞም ክስታኖም፣ መኪቶሞ። ኣብዚ ክበሃል ከሎ ግን ገለ ብዙኣት እውን ካብ ክርስትና ብፍላይ ብሸነኽ ሃይለ ስላሴ ኣብ መንጎ እቲ ክርስትናን ምስልምናን ዘሎ ጋብ ንምስባር ስለ ዝተሓስበ ብናይ ተዋህዶ ሸቐጥ ኣብ ልዕሊ ኣስላም፣ ኤርትራውያን፣ ግፍዕታት ገይሩ ኣብ መጨረሽታ ግን እቲ ኩነታት ብትብዓት ናይ ኤርትራውያን እቶም ዝገፍዑ ዝነበሩ ዕሱባት ኤርትራውያን እውን ኣብ መስርዕ ሓርነትን ናጽነትን መጺኦም መስዋእቲ ከፊሎም እቲ ጉዳይ ከምዚ እንዳበለ እቲ ቁስልና እንዳሓወየ ኣብ መጨረሽታ ድማ 30 ዓመት ዝኣክል የምጋም ኣስላማይ ክስታናይ ከይተፋለጥና ከይተባሃሃልና እቲ ቃልሲ ብማዕረ መስዋእቲ ከፊሉ ህዝቢ ኤርትራ ዓዱ ተረኪቡ ማለት እዩ። ሕጂ ዓድና ተረኪብና፣ ነፃነትና ንክስታናይ ንእስላማይ ዘይኮነ ኤርትራ ትበሃል ሃገር ንኸይትህሉ ዝሰርሕ ዝነበረ ሓርገፅ ስለ ዝነበረ ውሽጢ ግዜ ከይወሰደት፣ ብዙሕ ኣስላማይን ክስታናይን ዝወደቐላ ሃገር ወይ ዝወደቐላ ነፃነት ቀልጢፋ እያ ተጨውያ፣ ኣብ ኢድ ውልቀ ሰብ እያ ኣትያ። እዚኣ እምበር፣ ምናልባሽ ብዝተፈላለየ መለክዒ ክግለጽ ይከኣል እዩ። ብብዝሒ ደቂ ክርስትያን ኣለዋ፣ ትግርኛ ኣለዋ፣ ብዙሕ ነገር ይበሃል እዩ። ኣነ ብዘናተይ ዓይኒ ክሪኦ ከለኹ ግን እዚ ቀታሊ ሰብ ዝኾነ ስርዓት እዚ ንኸስታናይን ንእስላማይን ኣይገድፍን እዩ። ንኸበሳን ቆላን ኣይገድፍን እዩ። ንክርስትያን ሃይማኖቱ ንክወቅዕ ከሎ ንኩሉ እዩ ዝወቅዖ። በዚ መሰረት እዚ ንሕና ኤርትራውያን በዚ ኣብ ርእሰና፣ ኣብ ርእሲ ኩሉና ዝወርድ ዘሎ ግፍዒ ከምታ ኣቦታትና ጠጠው ዝበሉና ንሕና እውን ጠጠው ክንብል ስለ ዘለና ቅድሚ ዝኾነ ይኹን ነገር እውን ሓይልኻ እንተ ደኣ፣ ንጸላኢኻ እንተ ደኣኒ፣ ነቲ ዝበታትነካ፣ ነቲ ከዳኽመካ ዝደሊ፣ ነቲ ክውሕጠካ ዝደሊ እንተ ደኣ ክትገጥሞ ኾንካ መጀመርያ ሓድነትካ ክረጋገጽ ኣለዎ። ሕጂ ኣብ ዘለናዮ ድሕሪ ነጻነት ንነጻነትና ወይ ሓርነትና ንምምላስ ዝተኻየደ ቃልሲ እውን ዝተፈላለዩ ሓይልታት ከም በዓል ወያነ ኹኑ ካልእ ዋላ ህግደፍ ባዕሉ ነዚ ክልተ ኣዕኑድ እዚ ንኽሰብር ወይ ንኸዳኽም እቲ እስላማይ ዝበሃል ሃገር የብሉን፣ ኣብ ካምፕ ክንድርብዮ ኢና፣ እዚ ናይ ክርስትና ናይ ትግርኛን እዩ ዝብሉ ዕሱባት ሰዲዱልና። ብኣንጻሩ ገለገለ ሰባት እውን ብኡ ዝተበገሰ ክኸውን ይኽእል፣ እዛ ሃገር እዚኣ ዓዳ ናይ እስላም እያ፣ ክርስትያን ዝበሃል ክህሉ ይብሉን ዝብሉ እውን ኣለዉ። እዚ ኩሉ እንታይ ንምግባር እዩ? ነቲ ክትበልዖ ዝደለኻ ወይ ከዓ ክትጥቀመሉ ዝደለኻ ስትራቴጂካዊ ዝኾነ ቦታ ኤርትራ ዝበሃል ምስ ባሕሩን ምስ መሬቱን ምስ ኩሉ ማዕድናቱን ንዕኡ ክትውሕጦን ክተዳኽሞን እንተ ደኣ ደሊኻ ቅድሚ ዝኣገረ እዚ ዓለም ዝዛረበ ታሪክ ዝሰርሐ ምስ ክርስትናን ኣስላምን ብሓወድነቶምን ብፍቕሮምን ንዕኡ ክሰብሮ ኣለካ ዝተኻለ መጠን። ሕጂ ኣነ ኣብዚ ዝሓለፈ ዓመታት ትፈልጡ ኢኹም ምስ ምምጻእ ኣብዚ ቃልሲ፣ ምትእምማን ንኸይህልወና ካብ ዝገበረ፣ ረቂቕ ዝኾነ ሜላ ናይ በዓል ብሽም ተስፋጽዮን ወይ ኢዮብ በርሄ ዝመጸና ብሸነኽ ወያነ ተሰሪሑ ብህግደፍ እውን ዝድገፍ ዓይነት እቶም ክርስትያን ንበሃል ኢና ጠጠው ኢልና ንኽብሪ ኣስላም ኣሕዋትና። ኣስላማይ ዘይብላ ሃገር ገደል ትእቶ ዝብል ጭርሖ እውን ነይሩና ንሽዑ። ከም ትፈልጥዎ ከማን መብዛሕትኦም፣ ናይ ዓረብ ጥምያ ገይሮም፣ ሽሙ ጠሚቖም ንትፈልጡ ትኾኑ ኢኹም። ሽመይ ባይ ዘ ወይ ዓሊ እዩ ዝበሃል፣ ዓሊ ኢሎም እዮም ሳጓይ ማለት እዩ። ዓሊ ምዃነይ ኣነ፣ ናይ ኣሕዋተይ ናይ ኤርትራውያን ናይ ጀጋኑ ናይ ሰብ ስረ ሽም እዩ። በቶም ብቐረባ ዝፈልጦም ከዓ እምባር ናቕፋ፣ ፍሉጥን ውሩይን ዝነበረ ዓሊ እብርሂም ኣሎ፣ ዓሊ ስዒድ ዓብደላ ኣሎ። ስለዚ ከምኡ ምባሎም ብዙሕ ኣይሰክፈንን እዩ። ክሳብ ከምዚ ዓይነት፣ ጸርፍን ውርደትን እውን መጺና፣ ኣብ መጨረሽታ ግን ሓድነትና፣ ተሪራ፣ ሓድነትና ኣሸኒፋ። ስለዚ እንታይ ኢና ንገብር ዘለና? ሕጂ ከዓ እቲ ኩሉ ዝነበረ ንሕና ድኽመትና ኣብ ውሽጥና ዝነበረ ምትፍናን ንኽፈጥሩ ኣስላማይ ምስ ከስተናይ ከምዘይ ተኣማመን ከምዚ ፍሉያት ንሕና ሓደ ጸጋ ኣለና ኤርትራውያን ዘይፈለጥናዮ ክንዕቅቦ ዝግብኣና ሓደ ዓቢ ጸጋ ኣለና። እዚ ጸጋ እዚ ኣብ ካልእ ዓለማት ኬድካ ኣይትረኽቦን ኢኻ። ኣብ ዝኾነ ዓሌት ኣብ ዝኾነ ሃገር ኬድካ ክርስትናን ምስልምናን እንተ ኮይኑ ቀረባ ርሑቕ ከይከድና ኣብ ኢትዮጵያ ማለት እዩ። ኣብ ኢትዮጵያ ብኻራን ብጎዘሞን ክተሓራረዱ መዓልታዊ፣ ቤተክርስትያትን ጃምዓትን ክሓርር መዓልታዊ። ንሕና ግን እዚ ክቡር ህዝቢ እዚ ኣዝዮም ለባማት ዝኾኑ ኣቦታታት ነዚ ሃገር እዚኣ ዘጽንሑልና ኣቦታት ስለ ዘለውና ኤርትራዊ ብሓንሳብ ኣስላማይን ክስታናይን ኣነ ክሓልፍ ተባሂሉ ክተሓላለፍ ደኣ እምበር ነንሕድሕዱ ክቀታተል ርኢና ኣይንፈልጥን። ምናልባሽ እዚ ብደገ መጺና ንሪኦ ዘለና ሕጂ እስላማይ ክስታናይ ዝበሃል እቲ ኩነታት ዝፈጠሮ፣ እቲ ሕሰም ዘሎ ዝፈጠሮ ክንገብር ስለ ዘይከኣልና ልቦና ስለ ዝወሓደና ደኣ እምበር ንሕና ኣብ መንጎ ክልቲኡ እዚ ሃይማኖታት ዝኹን፣ ዓሌታት እዚ ወላ ሓንቲ ፍልልይ የብልናን። ረብሓና ሓደ፣ ሩባና ሓደ፣ ማይና ሓደ፣ ደምና ዝተኻዕወ ሓደ፣ ጉድጓድና ሓደ ስለ ዝኾነ ኤርትራ ዓባይ ኢልና ኣስላምና ክስታንና ጃምዕናን ቤተክርስትያንናን ማዕረ ማዕረ ከምቲ ዝነበሮ ክቕጽል ንሕና ኣብነት ኢና ናይ ዓለም። ብኸምዚ ኸዓ ኣሪሖምና ኣቦታትና። በዛ መሰረት እዚኣ ኣነ ንሓድነት ኤርትራ ጥራይ ብምስልምናን ክርስትናን እውን ዘይኮነ ብውድበይ ኣብ ውድብካ ብኣውራጃይ ኣውራጃኻ ክብትነና ንዝደሊ ከዳኽመና ንዝደሊ ካብቶም ብመጀመርያ ዋላ ክጸልኡኒ ከይበልኩ ክህረም እየ ከይበልኩ ጠጠው ኢለ ዝቃወም ሰብ ምዃነይ ኣደኖ ንስኻትኩም ትፈልጥዎ ትኾኑ ኢኹም። ኣብ ልበይ ነፊሐ ከዓኒ ብቓልዕ ገብሮ ስለ ዘለኹ። ስለዚ እቲ ሓድነት እንታይ እዩ ትርጉሙ ዝብል ዝበልክዎ እዩ። እንተ ደኣ ሓደ ኾንካ ስለ ዘይትድፈር፣ ስለ ትሕፈር፣ ንሕና ድማ ብሓድነት ስለ ዝኸድና ነቲ ሓያል ብዕፅፍፃፍ 3 ሚልዮን ህዝቢ ኤርትራ እዩ ነይሩ እቲ ቁፅሪ ፖፑሌሽን ኣብቲ ግዜ ቃልሲ። ኢትዮጵያ ኣብቲ እዋንቲ 80,000፣ 80 ሚልዮን ነይሮም። 80 ሚልዮን ካብ 60 ክሳብ 80 ሚልዮን ይበሃል ነይሩ። ተኣምር ኣይኮነን። እዚኦም ሓፂን ዝለበሰ ኤርትራዊ የለን። 3 ሚልዮን ን80 ሚልዮን ከሸንፎን ክስዕሮን እንተ ደኣ ኮይኑ ሓደ ነገር ክህሉ ኣለዎ፣ ሓደ ምስጢር። እታ ምስጢር እቲ ኣፅዋር ኣይኮነን። የብሉን ህዝቢ ኤርትራ። ኣቦና ዓዋተ ቃልሲ ክጅምር ከሎ ጓንዴን ምንሽርን ሒዞም እዮም ተበጊሶም። እቲ ሓንቲ ሓያል ዕጥቂ ናይ ኤርትራውያን ሓድነቶም እዩ። ኣብ ውሽጦም ዘሎ ንፀላኦም ብሓባር ኮይኖም ናይ ምምካት ቆራፅነትን ትብዓትን መትከልን ስለ ዝነበሮም፣ እዚ ሓድነት እዚኣ ልዕሊ ታንክታት እያ፣ ልዕሊ ነፈርቲ እያ፣ ልዕሊ መዳፍዕ እያ፣ ልዕሊ ኩሉ እያ። ስለዚ ቀዳምነት ክትሕብሓብ ዝግባኣ ሓድነት እያ። ኣነ ምስ ኣደል ሓወይ፣ ሓወይ ኢለ ተኣማሚነ ክሓልፈሉን ክሓልፈለይን ምስ ዝኽእል ከም ኤርትራውያን፣ ሃይማኖት ናይ ግሊ እዩ፣ ንሱ እስላማ እዩ፣ ኣነ ክርስትያን እየ። ኣብ ቤተ ክርስትያን ምስ ሶርያ ክራኸብ ይኽእል እዩ፣ ምስ ኢራቅ ክራኸብ ይኽእል እዩ፣ ኣብ ሃገር ምሳይ ዝራኸብ። ኣነ እውን ምስ ግሪክ ክራኸብ ይኽእል፣ ምስ ኢትዮጵያ ክራኸብ ይኽእል፣ ኣብ ሃብታይ ብቤተ ክርስትያን፣ ኣብቲ ሃገር ግን ምስ ዓድል ሓወይ ዝራኸብ። ስለዚ ከምዚ ዓይነት ኣተሓሳስባ ስለ ዘለዎ ህዝቢ ኤርትራ ሓያላት ከሸንፍ ጸኒሑ። ሕጂ ኢሳያስ ነዛ ሓይሊ እዚኣ ጸቢቑ ስለ ዝፈልጣ፣ ኢሳያስ ብመሰረቱ ኤርትራዊ ኣይኮነን። ኣብ ውሽጢ ኤርትራውያን ሓውቱን ንኤርትራውያን ከዳኽምን ዝመፀ ጉሒላ ደኣ እምበር ኤርትራዊ ኣይኮነን። ስለዚ እታ መጀመርያ ንሱ ዝፍትና ነገር እንታይ ማለት እዩ? እታ ምስጢር ናትና፣ እታ ምስጢር ናይ ሓይልና ኣጸቢቑ ስለ ዝፈልጣ ሓይልና ምድኻም እያ፣ ሓድነትና ምልሕላሕ እያ። ስለዚ ኣነ ኸዓ እዛ ሓድነት እዚኣ ልዕሊ ዝኾነ ይኹን እዋን ክንትክኣን ከነደልድላን ኣለና። ምኽንያቱ እቲ ኣናተይ እምነት እንታይ እዩ? ኣብ ኤርትራ ክልተ ዕኑድ እየን ዘለዋ። ንሓደ ህድሞ ናይ ሓደ ገዛ ዓንዲ ጠጠው ዘብሎ ከም ኩልና ንፈልጦ ማለት እዩ። ሕጂ እዘን ክልተ ዕኑድ እዚአን ማዕረ ኣብቲ ኤርትራ ትበሃል ሃገር ዋጋ ዝኸፈላ እየን። ስለዚ እቲ ሓንቲ ዓንዲ ኣፍሪስካ ነቲ ሓንቲ ዓንዲ ክትነብር ኣይትኽእልን እያ። ክልቲአን ብሓንሳብ ተሓላለየን እየን ዝነብራ። እዚኣ ኸዓ ምስልምናን ክርስትናን ተባሂላ ትግለጽ ማለት እዩ። ስለዚ ነዚአን ንሓብሕበን ቅድም ሓድነትና ነረጋግጽ እሞ መታን ጸላኢ ከይኣትወና። ንኣብነት ኣብ ውሽጥና ከምኡ ዓይነት ዘይቅርዑ ነገር ስለ ዝጸንሐ እዚ ኩሉ ንሪኦ ዘለና ሕጂ ናይ ኣጋዝያን ምምጻእ ናይ ካልእ እውን ገለገለ ኣሕዋትና እውን ንሕና ዓረብ ኢና ምስ ኤርትራ የድልየና ንምዚኦም ገለ ዝብል ኣተሓሳስባ ክመጽእ ዝገበሩ ንሕና ዝፈጠርናዮ። ከመይ እንተ ደኣ ኢልኩምኒ ኣብ መጀመርያ ኣብ ውሽጥና ኣትዮም ልኡኻት ከምዚ ዓይነት ነገር ክፈጥሩ ከለዉ ኣብቲ ብፍላይ ብበዓል ኣምቸ ዝምራሕ ነበረ ናይ ፓልቶ ኣብኡ እዩ ተፈጢሩ። ኣብኡ ተራኺብና ኣብኡ ተፈላለና። ሓንቲ ካብተን መትከላት ናይ ከላሙድና ከለዉ እንታይ ይብል ነይሩ? ትግርኛ ዝዛረቡ ኣህዛብ ኣብ ኢትዮጵያን ኣብ ኤርትራን ዘለዉ ዶብ ዝበሃል የብሎምን ኢሉ መጀመርያ ጀሚርዎም ኣምቸ። እንታይ ማለት እዚ? ኣብ ኤርትራ ትግርኛ ጥራይ ኣይኮነን ቋንቋና። ትግረ ኣለና፣ ሳሆ ኣለና፣ ናይ ደንገል ዓፋር ኣለና፣ ናይ ናራ ኣምን ናይ ኩናማ እዚ ዘይበሃል ቋንቋታት ኣለና። እዚ ቋንቋታት እዚ ስለምንታይ ዘይተተንከፈ? እታ ዕላማ ዝነበረ እዛ ናይ ኣግኣዝያን ትበሃል ትግራይ ትግርኝ ንዓና ንምድኻም እንተ ደኣ ኮይና ትግርኛ ከም ኢትዮጵያ ጌርካ ከም ምስ ትግራይ መራኸቢ ዝፈላለየ የብሉን። መጀመርያ ተጀመረት ብከምዚ እያ። ኣብቲ እዋንቲ ተፀሪፈ ኣነ ዋላ ኣብቲ እዋንቲ እየ ዝዛረብ ዘለኹ። ሕጂ ኣብ 2010፣ 11፣ 9 ዝጀመረ ነገራት ብፍላይ 10፣ ካብ 10 ዝጀመረ ናይ በዓል ኣምቸ። ሕጂ ናይ ህግደፍ ይበሃል ነይረ ኣነ። ንስኻ እዚ ናይ ኣንድነት ስብከት እዚ ትግርኛ እንተ ደኣ ትብል ኣለኻ ኮንካ እቲ ካልእ ኣብ ትግርኛ ዘይዛረብ ኣብ ካልእ ዘሎ ሕብረተሰብ እንታይ እዩ? እንታይ ይርክቡ? እንታይ ክትፈላልይዎ ትደልዩ ዘለኹም? እንዳበልኩ ቃወም ነይረ። በቲ መሰረት ተቃዋሚ ከዓ እዚ ዘይበሃል ፀርፍታት መቸም ኣረጋ ሓጎስ ፃረፍ እዮም ዝብሉ ስለ ዝምልስ ብርግፅ ግን ኣነ ተፀረፍኮ ብዙሕ ብኣሕዋተይን ብጓኖትን ኣሕዋተይ እውን ምስ ጓኖት ኮይኖም እዮም ዘቢጦምኒ። ግን እቲ መድረክ ስለ ተቀያየረ ሕጂ እቶም ናይ ትማል ፀላእተይ ዝነበሩ መብዛሕትኦም ሎም ፈተውተይ ንዓይ ኣለዉ ማለት እዩ። ስለዚ እንታይ እየ ዝብል ዘለኹ? እቲ ሓድነት ኣነ በዚ ከምዚ ዓይነት እየ ዝሪኣ። ሓድነት እንተ ደኣ ተፈላሊና ንፀላኢ ስለ ዘርብሕ ንሕና ካብ ታሪክና ፍልልይ ዝበሃል ነገር እንተትህሉ ነይሩ ኤርትራ ይምፅንሑልና ነይሮም ኣቦታትና። ንክንደይ ተንኮላትን ሸርሕታትን ንዕኡ ክሰብሩ ከማን ብስሚላ በስም ኣም ኢሎም ደርሆ በሊዖም ኣብ ሓደ ኣፅኒሖሞ ዝሃገር እዚ ብሓባርካ ልዕሊ ዝኸምኡ ልዕሊ ደርሆ ምብላዕ ህይወት ምኽፋል እዩ። ህይወት ከፊሎም ነዚ ሃገር እዛ ብሓድነት እዮም ኣፅኒሖማ። ስለዚ እቲ ሓድነት ኣነ ዝደኽመላ ወይ እዛ ብልበይ ዝኣምነላን ዝሰርሐላን ተፈላለየ ምስ ኣሕዋተይ ብእምነት ንፈላለ ንኽእል ኢና። ብደረጃ ሃገር ግን ደቂ መሬትን ደቂ ሩባን ስለ ዝኾንና ንሕና ሓደ ንሓደ እንዳተሓላለወን እንዳተኸባበረን ክንነብር ምስ ንኽእል ኢና ዘይንደክም። ክንሕይል መታን ከምቲ ትማሊ ሓያላት ስዒሩ ዝወፀ ህዝቢ ኤርትራ ሕጂ እውን ዝመፀ ዘሎ ተፃብኦ ክስዕሮ እንተ ደኣ ኮይኑ እቲ ሓንቲ ቀዳምነት ቅድሚ ዕጥቂ ቅድሚ ዝኾነ ይኹን ካልእ ስነ ሓሳብ ኣብ ነንሕድሕድና ምትእምማንን ፍቕርን ሓድነትን ስለ ዘድልየና ንዓኣ ክነስምራ ኣለና፣ ንዓኣ ክንሕዛ ኣለና ዝብል እምነት ስለ ዘለኒ እዩ ኣብኣ ዝገብር። ሕጂ እታ ቀፂላ ትመፅእ ኣብዚ እዋን እዚ ዘሎ ሓድነት ናይ ኤርትራውያን እንታይ ይመስል? ኣብ ውሽጥን ኣብ ደገን። ኣነ ብዛዕባ ውሽጢ ወላ ሓንቲ ዘጠራጥር የብለይን። ኣብ ውሽጢ ዘለዉ ኤርትራውያን ሓደ ጸሊም ሓርገጽ ወዲ ተንቤን ሃይማኖቶምን ባህሎምን መንነቶምን ረጊጹ ዘዋርዶም ዘሎ ስርዓት ስለ ዘሎ እዞም ህዝቢ እዚኦም ተፋቒሮምን ተኸባቢሮምን ከዓ ንመዋእል ዝጸንሑ ስለ ዝኾኑ እዚ ብደገ ንሪኦ ዘለና ኣብ ዓዲ ፍጹም የለን። ሓድነትና ኣብ ኤርትራ ውሽጢ ሓድነት ህዝቢ ኤርትራ በፍጹም ብዛዕባኡ ዝዛረብ የለን። ከምቲ ርኢናዮ ዘይንፈልጥ ንሕና ተዓባብያን ኣነ ሕጂ ኣብ ባፅዕ ነይረ እየ፣ ወዲ ኣማተር እየ፣ ወዲ ኩትምያ፣ ወዲ ድራር እውን ነይረ መጨረሻ ማለት እዩ ብቆልዓይ ከለኹ። እቲ ኣብ ኣኽርያ እውን ነይረ እየ ንዝተወሰነ ዓወታት ኣቦይ ፍላንሳ ስለ ዝነበረ ኣብ ኣኽርያ እውን ነይረ እየ። እቲ ሕውነት ናይ ኤርትራውነት ካብ ዝዓቢ ካብ ደመይ ክኣትወኒ ከሎ ፍልይ ዝበሃል ከይረኣኹ ስለ ዝዓበኹ ንዓይ ንጹር እዩ ዘጠራጥር ነገር ፍጹም የብለይን። ስለዚ ኣብ ዓድና ወላ ሓንቲ ነገር የለን። ኣብ ደገ ኸ ተራእየልና ግን ኣብ ደገ ናይ ባዕዲ ሓይልታት ዝመጽእ ነዚ ክልተ ኣሕዋት እዚ ዘናኽስ ዘጠማምፅ ብዙሕ ፍልስፍናታት ይመፁና። እዚ ፍልስፍናታት እዚ ድማ በቢ ሸነኽና ንኣብነት ኣብ 2019 ዝተጀመረ ነይሩ። ንሕና ምስ ትግርኛ ክሰርሕ ኣይንደልን፣ ትግርኛ ንዓና ወላ ሓንቲ ይኮኑን ገለ ዝብል መን እዮም ጠጠው ኣቢሎሞ እንተ ኢልና ኣነ ብዓይነይ ዝረኣኽዎ ተስፋ ዝገበርኩሉ ሞራለይ እውን ዝያዳ ንላዕሊ ዝተኮሶ ኣስላም ባዕላቶም እዮም። ከምቲ ንሕና በዓል ኣግኣዝያን መፅዮም በዓል እዚ ብሩህ መፃ መፅዮም ኣነስ ክሳብ ብህይወት እዮም ደልዮም ዝፈልጡ እዮም። ጀነቫ ከይድ ከለኹ ህግደፍ ጥራይ ኣይኮኑን ክቀትሎ ኢና ኢሎም። ህግደፍ ጥራይ ኣይኮኑን። እቶም ኣግኣዝያን ደሙ ክሰትዮ ኢና ምፃእ ጥራይ እዮም ኢሎም። ስለዚ እዚ ኩሉ ኣነ ፅልኢ ከትርፍ ከለኹ በዚኣቶም ንሕዋተይ ኣስላም ኣሕዋተይ ካብ ነብሰይ ፈልየ ስለ ዘይርእዮም እዩ። ኤርትራ እንተ ደኣ ትብል ኮንካ ኣስላማይን ክርስትያናይን ቅንጅል ትብለኒ። ንሕና ንሱ እዩ ፅባቐና። እቶም ሰብ ጅልብያ ሰብ ዕማ ምስቶም ካልእ ስረ ግትር ከምኣ ገይሮም እዮም እቲ ሃገር ኣፅኒሖማ ከይተደፍረት። ስለዚ እዚኦም ክልተ ኣነ ብማዕረ ስለ ዝሪኦም ብዙሕ ሽግር ኣጓ ወሪዱኒ ክብለኩም እኽእል እየ፣ ግን ስዒርናዮም ኢና። ሕጂ እቶም ነዚ ነገር እዚ በታቲኖም ኣስላምን ክርስትያንን ኢሎም ንዓና ኣጠማሚቶም ከተሓራርዱናን ክቋየቑናን ከተሃራርሙናን ዝደለዩ ንሳቶም ባዕላቶም ተበታቲኖም፣ እቶም ለኣኽቶም ባዕላቶም ተበታቲኖም ንሕና ተዓዊትና ወፂና ኣለና። ኣብ ዝሓሸ ኩነታት ናይ ሓድነት ኣለና። እዚ ክብል ከለኹ ግን ስቲል ሓደ ክልተ በዚ ነገር እዚ ዝተለኽፉን ዝሓመሙን የለውን ኣይብልን እየ። ካብ ክልቲኡ ሸነኽ ብኣቨረጅ ክሪኦ ከለኹ ግን ታሪኽና ከም ዝምስክሮ፣ ኣተዓባብያና ከም ዝምስክሮ፣ ኤርትራውነትና ከም ዝምስክሮ፣ ጅግንነትናን ኩሉ ዓይነት ኣበጋግሳናን ኣካይዳናን ከም ዝምስክሮ ሓድነትና ስቲል ኣነ ብወገናተይ ኣብ ዝሓሸ ኩነታት ኣሎ። እቲ ምጥርጣራት ተወጊዱ ብሓባር ኮይና ንሰርሓሉ መድረኽ በፂሕና ኣለና ዝብል እምነት እዩ ዘለኒ። ከምዚ ንፁር መርኣያ ናይዚ ናይ ጀነቫ 2018 ኣነ ከበግሶ ከለኹ ክልተ ናይ ሰለስተ ነገር ሒዘ እየ ተበጊሰ። እቲ ሓንቲ ኣዳኺምናዮም ኢና፣ ኣስላምን ክርስትያንን ተፋጢጦም እዮም ዝብል ዝነበረ ናይ ፀላእቲ ብፍላይ ብወያነ ዝፍኖ ዝነበረ ብመሪሕነት ኣምቸን ተስፎም መሓርን ተስፋፅዮን ተሓወሶ ነዚ ንሕና እስላምናን ክርስትያንናን ሓደ ምዃንና ስቲል ሓድነትና ብሃገርና ዝመፀ ቅልፅምና ሓንቲ ምዃና ልብና ሓንቲ ምዃና ንምርኣይ መሻይኽናን ኣቕሽሽትና ብሓንሳብ ክሪኦም ጠሊበ። ከምቲ ጠለብ መሰረት ከዓኒ ኣምላኽ ረቢ የኹርዓዮም ኣስላሞም መሻይኸን ኣቕሽሽትን ብሓንሳብ ጠጠው ኢሎም ኣስላምን ክርስትያንን ንመጀመርያ ግዜ እውን ኣነ ክብሎ ክእል እየ ማዕረ ዓይነት ቁፅሪ ኣብ ናይ ጀነቫ ናይ ትማሊ 2018 እዩ። በዚ ድማ ኮሪዐን ተሓቢነን እየ። እዚ ክብል ከለኹ ሕጂ ፍፁም ይኮነን፣ ገና ክንሰርሓሉ ዝግባአና ነገር ኣሎ። በዚ መሰረት ክሪኦ ከለኹ ሕጂ ንሕና ነንሕድሕድና ክንጠማመት እንታይ እዮም ዝበሃል፣ ሰብኣይን ሰበይትን ዝተገራጨውሉ ማኣዲ ሃበና ይበሃል። ንሕና እንተ ደኣ ተጠማሚትና፣ ንሕና ደኣ ነንሕድና ምትእምማን ኣጥፊእና፣ መን እዩ ክጉዳእ? ክልት ኩልና ኢና ክንጉዳእ ከም ህዝቢ። ኣስላምና ክንጉዳእ ኢና፣ ክርስትያንና ክንጉዳእ ኢና። ንሕና እንተ ደኣ ገጢልና ንሕና ኢና ክንረብሕ። ሃገርና ልኡላውነትና ብናትና ንዕቐት ሓድነትና ስለ ዘየለ፣ እታ ናይ ቀደም በትርና ተዳኺማ ስለ ዝረኣይዋ እዮም ሎሚ ሃገርና ክሸጥዋ፣ ባሕርና ክሸጥዎ፣ መሬትና ክሸጥዎ፣ ዋላ ሃገርና ክገዝእዋ እውን ዳግማይ ክገዝእዋ፣ እዚ ኩሉ ዝግበር ዘሎ ንዕቐት ናይ ኢሳያስ ናትና ሓድነትን ጥምረትን ቁሩብ ተዳኺማ ስለ ዝፀንሐት እያ ኢለ እየ ዝኣምን። ስለዚ ኣብ ደገ ዘሎ ኩነታትና ሕጂ ኣብ ዝሓሸ ኣትዩና ዝነበረ ንፋስ ባዕልና ነቒሕና እሂን ምሂን ተባሂልና። ኣነ ምስ ብዙሓት ኣስላም እየ ዝራኸብ ካብ ዝገርመኩም፣ ልዕሊ ዝኾነ ይኹን ደላይ ፍትሒ ክበሃል ቃል ኣብዚ ደንበ ተቃውሞ ካብ ስዑድያ፣ ካብ ማእኸላይ ምብራቕ፣ ዋላ እውን ገጾም ከፊቶም ክራኸቡ ዘይክእሉ ምሳይ ዝራኸቡ እሞ ዘተባብዑኒ ብኣሽሓት ኣስላም ኣሕዋተይ ኣለዉ። እዚ ንዓይ ምስቲ ኣነ ልባዊ እምነተይ እቲ ኮይኑ ኣነ እምነተይ ስለ ዝኾነ ክቕፅሎ ፀኒሐ ክሳብ ዘለኹ ብህይወተይ እውን ኣብ ሓድነት ናይዚ ህዝቢ እዚ እየ ዝኣምን፣ ክቕፅሎ እየ። ግን መተባብዒ እውን በስላም ኣሕዋተይ ክገልፆ ዘይክእል ዓይነት ኣጆኻ በቃ ኣብኡ ኢና ርዒምና ዘለና ዝብል ኣብ ሓድነት ዘለዎም መግለፂ፣ ኣብ ሓድነት ዘለዎም እምነት ብጭቡጥ ክረኽቦ ክኢለ እየ። ብዝሓለፈ 10 ዓመት ኣረጋጊፀ እየ። እቲ ኣነ ዝኣምነሉ ሲ ኣረጋጊፀ እየ። በዚ ክብል ከለኹ ገለገለ ሰባት እውን ማዕረቶም ክርስትያን ንሓድነት ኢለ ክፅውዕ ከለኹ ዝፀልኡኒ፣ ኣስላም ዝፀልኡኒ ክህልዉ ይኽእሉ እዮም። ብኣቨሬጅ ክንሪኦ ከላ ግን ንሕና ከምኡ ዓይነት ኣይኮናን፣ መፈጠርና እውን ከምኡ ኣይኮነን። እቲ ናህና መዓርግናን ሕላገትናን እውን ከምኡ ኣይኮነን። ንሕና ኣብነት ናይ ዓለም ብሓድነትና ፍሉጣትን መማህራንን ደኣ እምበር ንሕና ነንሕድሕድና ኣይንቃተል፣ ኣይንተሃራረም፣ ምክንያቱ ሓደ ህዝቢ ኢና። ዝፈሊ ነገር የብልናን። ፈፂምና ፍሉያት ኢና ዘብለና ትምክሕቲ ኣይኮነን። ካብ ጎረቤትና ከይረሓቕና ብዙሕ ነገር ኢና ንርኢ ዘለና። ኣብ ግብፂ መንጎ እስላምን ክርስትያንን ክንደይ ነገር ይግበር ኣሎ። ኣብ ኢትዮጵያ ከምኡ፣ ኣብ በዓል ኬንያ እውን ከምኡ፣ በዓል ስለምንታይ ኣብ ኤርትራ ኮነን? ምክንያቱ ለባማት ኣቦታት ስለ ዝወለዱና ንሓድነትና ዘለና ቅንዕነትን ተወፋይነትን ከዓ ልዕሊ ዝኾነ ይኹን ኣብዚ ዓለም ዘሎ ኣብነት ስለ ዝኾንና ኢና። ስለዚ እዚኣ ክትዕቀብ ኣለዋ፣ ክትሕይል ኣለዋ። ካብዚ ሕጂ ዘላቶ ንላዕሊ እውን ክትብርትዕ ኣለዋ ዝብል እምነት ስለ ዘለኒ እየ ዝኸዶ። ካብ ሕጂ እንታይ፣ እታ ሳልሰይቲ እንታይ ነይራ? ሓው ዓድል እንድሕር ነጊርካኒ፣ ክልተ ሰነ ነይረ መስለኒ። ትርጉም ሓድነት እንታይ እዩ? ሕጂ ከ ከመይ ኩነታት ኣሎ ደንበ ተቃውሞ ነይራ መስለኒ። ኣብ ደንበ ተቃውሞ ብዛዕባ እዚ ናይ ሓድነት ጉዳይ ዝመፀ ፀገምና እንታይ እዩ? ናተይ ናትካ እዩ። ኣነ ዝገርመ ዝርዳእኒ ብሃይማኖት ገለ ጥራይ እውን ኣይኮነን ትፍልል እዩ። ዋላ እውን ሓደ ዓይነት ዝተፈላለየ ሃይማኖት ሃልይዎም ኣብ ውድባት ፋሕ ዝበሉ ኤርትራውያን ኣለዉ። ብሓባር ኮይኖም ዝሰርሕሉ ግን ኣብ ኣጀንዳ ዝተፈላለየ ኣጀንዳ ስለ ዘለዎም ንሱ ክሳብ ናብ ምብትታንን ናብ ምድኻምን ደኣ እምበር ነቲ ኩሉ ሰጊርካ ምእንቲ ሃገር ጠጠው ምባል ዝብል ክሳብ ሕጂ ክሰርሕ ኣይከኣልናን። ክሳብ ሕጂ ከምፃና ዝኽእል ኣይከኣለን፣ ኣይተረኽበን ኣሎ። ስለዚ እዚ ዘለናዮ መድረክ ከዓኒ ከምኡ ዓይነት ኩነታት ከዓኒ ናብ ዘለናዮ መድረክ ኣቃሊዑና ማለት እዩ። ሕጂ ኤርትራ ሃገርና ኣብ ሓደጋ እያ ዘላ። ሎሚ ኣነን ዑመር ሓወይን ንፈላለየሉ እዋን ኣይኮነን። ቀደም ዘይተፈላለና ሎሚ ንፈላለ ኣይኮንናን። እንተ ተፈላለና ኣነን ዑመርን እቶም ወያነ ድዮም፣ ኦሮሞ ድዮም፣ ኣምሓሩ ድዮም፣ ዋላ ማእኸልና ዘሎ ሓርገፅ ትግራዋይ ድዩ፣ ዕድል ንቦ ኣለና። ከይተረዳእና ኣንጻር ነብስናን ኣንጻር ህላዊናን ንኸይድ ኣለና። ኣነ ኤርትራ ዘይብላ ኣስላማይ ዘይብላ ኤርትራ ክትህሉ ከም ዘይትኽእል እየ ዝኣምን። ክርስትያን ዘይብላ ኤርትራ ክትህሉ ከም ዘይትኽእል እየ ዝኣምን። እዚ ኩሉ ከዓኒ ሃገርና እንተ ደኣ ቀዲምና፣ ክብሪ ኤርትራውነትና እንተ ደኣ ቀዲምና፣ ፈሪሱ ዘሎ ባህልናን ልምድናን ሃይማኖትናን ተረጊጹ ዘሎ ኩሉ ዓይነት እንተነትና፣ ክብሪ መስዋእትና እውን ተረጊጹ፣ ልኡላውነትና እውን ትድፈር ስለ ዘላ፣ ነዚ ክንመልሶ እንተ ደኣ ኮይንና ተበታቲና ኣይኮንናን ክንመልሶ። ደንበ ተቃውሞ ክቕይሮ ዘለዎ መንገዲ ኣሎ። ንሕና ኩልና ኣብቲ ዘራኽበና ኤርትራ ሃገርና ስለ ዝኾነት እቲ ውድባዊ ፍልልያትና ንጎድኒ ጌርና ብኣውራጃ እውን ዝመፁና ኣለዉ። ትሪእዎ ኣለኹም። ብኣውራጃ ኢና ንቃለስ፣ ንኣውራጃና ኢና ንቃለስ ዝብሉ እውን ኣለዉ። ንኣውራጃኻ ትቃለስ ተኾንካ ኣንጻር ኤርትራ ጠጠው ትብል ኣለኻ። ብኣውራጃ ቃልሲ የለን። ብኣውራጃ ማሕበር ክትገብር ትኽእል ኢኻ። በዚኦም እውን ኣነ ካብቶም ኣብ ታርጌት ዝኣተኹ ሰብ እየ። ኣንጻር ኣውራጃታት ኣይኮንኩን። ኣንፃር ምጥርናፍ ናይ ኣሕዋት ኣይኮንኩን። ሲቪክ ማሕበር ግን ከም ፖለቲካዊ ሓይሊ ኮይኑ ንህዝቢ ክፈላሊ ተራ ክህልዎ የብሉን ኢለ ስለ ዝኣምን እዩ። ስለዚ እቲ ኩነታትና ከምዚ ዝመስል ኣብዚ ሓፂር እዋን እውን ትሪእዎ ኣለኹም። ኣስላሞም ክስታኖም ሓንሳብ እዚኣ ከሕልፋ ይደሊ ናይ ሓንሳብ ላይ ኣሕዋት። ሄሎ። Yes. ኦኬ፣ ሶሪ፣ ሶሪ፣ ናይ ስራሕ ጉዳይ ኮይና እኒኣ ክገብር ኣይግባእኒ፣ ግን ዘይትርከብ ስለ ዝኾነ እታ ቴሌፎን ካልኣይ ግዜ። ኦኬ፣ እምበረይ እንታይ ክብል ደልየ ዘለኹ፣ እዚ ዘለናዮ መድረክ ሕጂ መግለፂ ናይ ሓድነትናን ዋላ በፂሕናዮ ዘለና መድረክ ዝፀልቦ ዘሎ እውን ሎሚ ኣውራጃ፣ ቀቢላ፣ ሃይማኖት፣ ሃይማኖት ናይ ግሊ ክኽበር ኣለዎ። ኣውራጃ ናይ ግሊ፣ ናይ ኩልና ኣውራጃ ኣለና፣ ነኽብሮ፣ ግን ብኣውራጃ ዝበሃል ምፍላይ ኣድልየናን እዩ። ሕጂ ተድልየና ዘላ ኩልና ኣስላምና ክስታንና ብስሚላ በስመ ኣብ ዝብል መጠምጠምያ ናይ ሸኽን ናይ ቀሽን ዝገበረ ኣብኡ እምነት ዘለዎ ኤርትራዊ ኣብ ኤርትራ ዓባይ ዝኣምን ብሓንሳብ ኢድኒ ተተሓሒዝና ስረ ቀደምና ክትመፅእ ከነርእዮም ንፀላእትና። ንሕና ኤርትራውያን ኢና፣ ብዙሕ ደም ዝተኻዕዎ ክትረኽቦም ዘይትኽእሉ ጀጋኑ ዝጠፍኡሉ እስላሙ ክስታኑ ብደምና ከዓ እዩ ኩሉ ባፅዕና ድዩ ሃገርና ሓራ ዝኾነ። እዚ ብሰሓቕ ናይ ሓደ ፅሉል ወዲ ተንቤን ክጥወ ስለ ዘይብሉ፣ ክሽየጥ ስለ ዘይብሉ፣ ንሕና ኣለና ንብለሉ እዋን ሕጂ እዩ። ከምዚኣ ክንገብር እንተኮይንና እታ ቀዳመይቲ መሳርሒ መድፍዕ ኣይኮነትን። እታ ቀዳመይቲ መሳርሒ ታንኪ ኣይኮነትን። እታ ቀዳመይቲ መሳርሒ ሓድነት እያ። ልዕሊ ዝኾነ ይኹን ንፀላእትና ተፍርሖም ኣብ ታሪኽና ሓድነትና እያ። ስለዚ ነዚ ሓድነት እዚኣ ክበትኽ ዝመፅእ፣ ከዳኽም ዝመፅእ ንኤርትራ ዝሓሊ ኣይኮነን። ብሽም ኣስላማይ ይምፃእ ንኤርትራ ዝሓሊ ኣይኮነን። ብሽም ክርስትያን ይምፃእ ንኤርትራ ዝሓሊ ኣይኮነን። እዞም ክልተ ኣሕዋት እዚኣቶም ተፋቒሮም ነንሕድሕዶም እናተሓላለዉ ክኸዱ ጥራይ እያ ተዋፅኣና። ኣነ ንሓደ እስላማይ ሓወይ ዘቃልልን ዘናሹን ፐርሰናሊ ንዓይ ይትንክፈኒ ከም ዘሎ እየ ዝወስዶ። ኣብ መትከልካ፣ ብመትከልካኒ ዘይበሃል ሽግር እየ ረኺበ። ኣነ ዝንዝን ክብለኩም ኣይክእልን እየ። ትሪእዎ ነርኩም ኢኹም ናይ ጀነቫ ብሰለስተ ብኣርባዕተ እዩ ናይ ምቕታል፣ ናይ ነፍሲ ምሕላፍ፣ ህይወት ምሕላፍ መጠንቀቕታት መፂኡኒ። ስለምንታይ? ኣብ ሓድነተይ ዘለኒ ዘይንቕነቕ፣ ኣብ እስላም ኣሕዋተይ ዘለኒ ዘይንቕነቕ ፍቕሪ፣ ኣብ ኤርትራ ዘለኒ ዘይንቕነቕ ፍቕሪ፣ ካብ ህፃንነተይ ኣብ ደመይ ዘለኒ ፍቕሪ ስለ ዘሎ፣ ነዚ ልቢ እዚ ሰንጢቑ ከሸንፎ ዝኽእል ሰብ የለን። ሓንቲ ክገብርዋ ዝኽእሉ ምፍርራይካ ክገብር ዝኽእል ከዓ የብሎም። ኩሉ እዚ ሓሊፍናዮ ኢና። ስለዚ ዘለናዮ መድረኽ እዛ ትሪእዋ ዘለኹም ይኣክል ትብል ጠለብ ምስ መፀት ብሓደ ሓውና ክንደይ ሰብ ይኣክል ብላ ኣሎ። እንታይ ማለት እዚ? ተረና ብሓንሳብ ኣሎ። ከምዚኣ ኢልና ግን እኽልቲ ድያ? ይኣክል ስለ ዝበልና ገለ ጌርና ማለት እኮ ኣይኮነን። ጥራይ ንሳ ተርእየና ልብና ብሓንሳብ ኣሎ እያ ተርእየና ዘላ። ኦኬ፣ ብሓንሳብ ስለ ዘሎ ልብና እንታይ ንግበር? ይህን ምሂን ንበሃሃል ኣቱም ኣሕዋት። ይህን ምሂን ተባሂልና እታ ስረ ኣቦታትና፣ ሓድነት ኣቦታትና ንምለሳ። ስረና ንውዘ። እታ ስረናስ ስረ ቀደምና ትመለስ። እዚ ኩሉ ድኻም ንሪኦ ዘለና ባዕልና ደምፃናዮ ነንሕድሕድና ተሓባቢና ኮይና የለናን እኮ። ልብና እኮ ርሒቑ እኳ እዩ። ከምቲ ቀደም እኮ ክንቃረብ ኣይከኣልናን። መን እዩ ንእስላማይ ኤርትራዊ ብዛዕባ ኤርትራ ክዛረቦ ዝኽእል? መን እዩ ከቲ እስላማይ ኮይኑ ንክርስትያን ሓው መዋድቕቱ ካልእ ብኻልእ ዓይነት ክገልፆ ዝኽእል? በፍፁም። እዚ ታሪኽና ልዕሊ ሞት የለን። ኣብ ህይወት ደቂ ሰባት እታ ዝኸበረት ህይወት እያ። ህይወት ብሓንሳብ ዝሓለፈ ህዝቢ እዩ። ህይወት ሓንሳብ ዝኸፈለ ህዝቢ ክብሪ ኣለዎ። ፍሉይ መንደቕ እዩ ዘለዎ እዚ መንደቕ እዚ። ብዝኾነ ብሰሓቕን ብፅሉላትን ክነፍስ የብሉን ወይ ክወድቕ የብሉን፣ ክነቕነቕ የብሉን። ሓፂናዊ ሰረት ዘለዎ ብደም ዝተሰረተ ናይ ኣሕዋት ደም ይፈሲስዎ። ስለዚ ነዚ ክንዕቅቦ ተኮይና ግን ብኣፍና ሕጂ እዋ ይኣክል፣ ይኣክል ዲክቴተር፣ ይኣክል ዲክቴተር ኖ። በቲ ሓደ ሸነኽ ከዓኒ ውድበይ ኢልካ ትሰብኽ ትውዕል፣ በቲ ሓደ ሸነኽ ከዓ ብኣውራጃ ኢና ንቃለስ ትብል ትውዕል። ኖ፣ ብከምዚ የዋፅኣና ንደቂ ኤርትራ። ስለዚ ኣነ እቲ ሓድነት ብከምዚ ወዲቕካ ኣለኻ ይኣክል፣ ወዲቕካ ኣለኻ ኣረጋ ሓጎዝያ። ኦኬ፣ ኦኬ። ቀፅል ሕጂ ቀፅል። ያ፣ ሕጂ እውን እንታይ ዝብል ዘለኹ ልክዕ ንሳ እያ እታ መግለፂተይ። ሕጂ እውን ነዚ መድረክ እዚ ክንሰግሮ እንተ ደኣ ኮይና ደቂ ኤርትራ፣ እታ ሓንቲ ዓባይ መሳርያ ሓድነት ጥራይ እያ። ኣነን ዓድልን ተኣማሚንና እንታይ ንግበር ክንምስ ንበሃል ጥራይ ኢና። ትማሊ ብኸማዮም ኣፅኒሖማ፣ ንሕና እውን ብኸማ ጥራይ ኢና ሃገርና ክንዕቅባ ንኽእል። እንተ ደኣ ኣብ ዓሌት፣ ኣብ ምጉጅጃል፣ ኣብ ቀቢላ፣ ኣብ ሃይማኖት፣ ኣብ ኣውራጃ ኣቲና ግን እመኑኒ ኢኹም ክንድፈር ኢና። ትማሊ ዝነበረ ክንደይ ሸፋቱ ዝነበሩ ጮም እዮም ኣንድነት ኢሎም ወይ ፌደሬሽን ኢሎም ቆሪኖምና ንግዚኡ ኢሎም ደሓር በሊዖምና። ሕጂ ግን ከምኡ ኣይኮናን። ሕጂ ርምስምስ ኣቢሎም ከም ዘይንትስኦም ገብሩና። ብኣጋ ከሎ ሕጂ before too late ሕጂ ንበገሰሉ ናብ ተግባር እሂን ተባሂልና ብሓንሳብ ክንሰርሓሉ ንኽእል ሓይሊ ንፍጠር። ሓይልታትና ተበታቲኑ እዩ ዘሎ፣ በብ10 ሰብ በብ5 ሰብ። እዚ ይጽንሓልና፣ ሕጂ ይጽንሓልና ዘይበሃሎ እዛ ሃገር እዚኣ ዓዲ ሰብኡት ከም ዘይኮነት፣ ኣስላማይ ክስታናይ ከም ዘይወደቐላ፣ ሎሚ ከምዚ ኢላ ተዋሪዳ ክትከይድ፣ ከምዚ ሎሚ ሰብ ከም ዘይብላ ክትርገጽ ውርደት ናትና እዩ። ከተማ ኣስመራ ትኸውን ዋና ከተማና ዝበሃል ካልእ ከተማ ሎሚ ብዘይ ኤርትራውያን፣ ኤርትራዊ ብጥይት ዓዲ ታሕተ፣ እሳቶም ከዓኒ ዓድና ኢንቨስት ክገብሩን ዓድና ክሕዙን ብመደብ ዝግበር ዘሎ ነገር እዩ። ደቂ ኣንስትዮ ብብዝሒ እየን ተሪፈን ዘለዋ ኣብ ኤርትራ። ከም ደቂ ኣንስትዮ መንእሰይ ብዙሕ ስለ ዝጠፍአ ፈትየን ጸሊአን ክወልዱለን እዮም፣ ገንዘብ ኣለዎም። እዚ ብሽርሒ ዝግበር ዘሎ ነገር እዩ። ተቐላጢፍና ዓድና እዞም ክልተ ክንደዮም ዝበሃሉ ሕጂ 5% ደቂሎሞም ዝኸዱ ወታደራት ከማን ሰላም ከሊኦምና ኣለዉ። ሕጂ ከም ዘለዎ እንተ ደኣ ቀጺሉ ግን ካብኡ ንላዕሊ ኤርትራ ጉራሙራ ክገብርዋ እዮም። ሓደ ካብቲ መጉበጢ ወይ ከዓኒ ኩሉ ግዜ ካብ ክልተ ውለድ ከይትተሓጎስ ትብል ነገር ኣሎ። ንሳቶም ንኤርትራ ይግድሶምኒ፣ ምክንያቱ ካብ ክልተ ተወሊዶም ክልቲኡ ሃገር ብሓንሳብ ክኾነሎም እዮም ዝደልዩ። ስለዚ ኣነ ካብዚ ንላዕሊ ክዛረቦ ዝኽእል የብለይን። እቲ ናይ ሓድነት ብልበይ እየ ዝሰርሓሉ። እቲ ክብሪ ናይ ክልተ ሃይማኖታትን ክብሪ ናይ ኤርትራውያን ኣሕዋተይ ከዓ ፍቕሪ ዓደይ ስለ ዘለኒ ንይምሰል ኣይኮነን። እንተዘይከውን ነይሩ ዳርጋ ኩሉ ሰብ ምሳይ ዝነበረ ገዲፍዎ እዩ። እንታይ ገዲሽና ንፅረፍ? ኣነ ግን ተፀሪፈ እቲ ሓቂ ናተይ ዝነበረ ስለምንታይ ይፃረፍን ይቋየቑን ነይረ? ምስዞም በዓል ኣምቸ ዶ ምስ በዓል ተስፋኦም ዶ እቲ ሓቅታት ክበርህ ስለ ዘለዎ እቲ ትርጉም ናይቲ ናተይ ምቁያቕ ኣብ መጨረሽታ ነጊሑ ወፂኡ ኣሎ፣ በጣዕ ኢሉ ወፂኡ ኣሎ። ሓድነት ከዓኒ ዝቀይረላ ቋንቋ ኣይኮነትን፣ ናተይ ቋንቋ እያ። ብኸመይ እያ ተወሊደ፣ ብኸመይ ዓብየ፣ ኣብ ደመይ ዝኣተወኒ ነገር እዩ። ንይምሰል ኢለ ንሓደ ከፍቱ ንሓደ ከፅልእ ዝገብሮ ኣይኮነን። እቲ ሓንቲ መድሃኒትና ንሳ ምዃና ስለ ዝፈልጥ እየ። ስለዚ ኣነ ብከምዚኣ ዝገልፃ ንሓድነት፣ እቲ ኩነታት ናይ ሓድነትና ኣብዚ ሕጂ ዘሎ እውን ብከምዚኣ ክገልፆ ዝኽእል ጥራይ ክብል ዝኽእል። ካልእ እንተልዩ ኮይኑ ካብኡ ንላዕሊ ከዓ ክሰማዕኩም ኣሕዋተይ። ኮርዳነ። ኦኬ፣ ሽኩረን የና ብጣዕሚ ጽቡቕ ሓባረጋ ሓጎስ። ሕጂ ንሕና ምናልባሽ ኣብዚ ምናልባሽ ከም ተወሳኺ መግለጺ ክህበና መንእሰይ ዓዚዝ እብደስ ዓዲምናዮ ነርና። እንተኾነ ግን ክመጽእ ኣይከኣለን። ኣብቲ ተጽሒፉለይ ክመጽእ ስለ ዘይከኣለ ኣብ ተወሳኺ መግለጺ የብልናን። ሕጂ ኣሕዋት ዝኾነ እንታይ ሽምታ ነድዎ ሰሚዕኹም ኣለኹም። ብዛዕባ ሓድነትና ኣብ ሚዛን ኣብ ውሽጥን ኣብ ደገን ከመይ ከም ዘሎ ኩነታት ደለይቲ ፍትሒ ከመይ ከም ዘሎ ገምጋሙ ሂቡና። ኣብ ውሽጢ ኣብ ደገ ከመይ ተተንኪፈ ከም ዘላ ብዝኾነ ካብ መጀመርያ ክሳብ እዛ ሰዓት እዚኣ ብሓድነት ናይ ህዝቢ ኤርትራ ይኣምን ከም ዘሎ ይሰርሓሉ ከም ዘሎ ክሳብ ሽግር ኣብ ነፍሱ ከም ዝመጾ ካብታ ስመር ባልቶ ካብኡ ጀሚሩስ እንዳተቃወመ እንዳተቃወመ ንውልቀ ሰባት ኣብኡ ዘለዉ ክሳብ እዛ ሰዓት እዚኣ እዛ ሰዓት እዚኣስ ክንቅጽል ኢና ብሓድነት። ኣነ ብሓድነት እየ ዝኣምን፣ ኩላትና ብሓድነት ኢና ንኣምን። በዚ መሰረት ድማ ኣብዚ ዝተገልጸ ዝኾነ እታ ምሸት እታ ዕላል ብክትዕን ብርእይቶን ከምኡታት ክትጽብቕ ትኽእል ሕቶታት ዘለዎ ክሓትት ይኽእል እዩ። ርእይቶ ከማን ተወሳኺ ከማን ክህልዎ ዝኽእል እውን ክሕብረና እዩ። ተወሳኺ መግለጺ ክህልወኒ ተወሳኺ ዝኾነ እንታይ ሽሙ ክሕብር ክዛረብ ይኽእል እየ ክብል እዩ። ብዝኾነ ኣብዛ ሪገ ኣለኹም ኣሕዋት፣ ኣብዛ ሪገ እዚኣ ዘሎ ቀጥታ ማይክ ይሓዝ። ቅድሚኡ ምናልባሽ ወዲ ሓጎስ ማይ ክትሰቲ ገለ እንተደሊኻ 3 ደቂቕ ገለ 5 ደቂቕ ክተብል ትኽእል ኢኻ። ቁሩብተይ ክትዕርፍ ማይ ክትሰቲ ትደሊ፣ ሻሂ ክትሰቲ ገለ ትደሊ ኢኻ። 3 ደቂቕ። ሓደ ሓደ ሃበኒ። ንእሽተይ ብሬክ የድልየከ እንተኾይኑ። ኻላስ ክንሓትት እሞ፣ ሕቶ ዘለዎ ጠባን ክልተ ሰባት ኢድኩም ኣልዒልኩም ኣለኹም። እቲ ቀዳማይ ዘለኻ ቀጥታ ሕለፍ። ቴድሮስ፣ ትሩስ 28፣ ትሩስ 28፣ ማይክ ሓዝ። ትሩስ 28። ኦኬ፣ ማይክ ሓዝ ቀጥታ። ትፈደል። ክወርደልካ እንተዘይሃ። ይስማዕ ኣለኹ ዶ? ሓደ ሓደ። ዋድቅ ኣለካ፣ ዋድቅ ኣለካ። ማይክ ንሰብ ድግማን ኣብ ማይክ የለሃን። ማይክ ሓዝ። ሎክ ግበራ። ሎክ ማይክ ከይትወድቕ። ይስማዕ ኣለኹ። ሕጂ ሓደ ሓደ፣ ሓደ እስከ በሉኒ። ሕጂ እስከ ክንጅምር። ይስማዕ ኣለኹ ደ? ኦኬ፣ ይስማዕ ኣለኹ ማለት እዩ። ክቕጽል እንተ ደኣ ይስማዕ ኣለኹ ኮይኑ ኣድሚን ሓብረኒ ኢኻ ማለት እዩ። ሕራይ፣ እቲ ሰላም ንኩልኩም ብምሉእኩም፣ ኣሕዋት፣ ከምኡውን ጋሻ፣ ክቡር ጋሻ፣ ወዲ ሓጎስ እንኳዕ ደሓን መጻኻ። ርዱእ እዩ እቲ ዝበልካዮ ዘረባ፣ ሰብ ዝጠራጠርሉ የብሉን። ኣነ ብወገነይ ኣይጠራጠርን እየ ኣብቲ መርገጽካ፣ እቲ ሓድነትካ ምድላይካ፣ ኩሉ እዚ ሕቶ ዘድልዮ ኣይኮነን። ምክንያቱ ትቃልሲ ኣለኻዮ፣ ሰብ ዝሰርሕ ዝቃለስ ድማኒ ናይ ግድን ነቐፌታ ኹን፣ ጸርፊ ኹን ካልእ እውን፣ እዚ ዝጠቐስካዮ ኣታት እውን ክረአ፣ ታህዲዳት ክረአ ናይ ኖርማል ስለ ዝኾነ፣ በዚታት ስክፍ ክብለካ የብሉን። ኣጆኻ እየ ክብለካ ዝደሊ መጀመርያ። ግን ናተይ ሕቶ፣ እዚ ሕጂ ዘለናዮ ኩነታት ንሪኦ ኣለና፣ ናቲ ባይታስ ምቹእ እዩ ዘሎ። ነዚ ኣብ ወፃኢ ዝቕመጥ ህዝብና፣ ዳርጋ ወላቶም ምስኡ ዝነበሩ፣ ምስቲ ስርዓት ዝነበሩ፣ ደገፍቲ ናይቲ ስርዓት ዝነበሩ እውን ሕጂ እውን ተረዲእዎም ብዙሓት ዓው ኢሎም እውን ዝዛረቡ ኣለዉ። እዚ ከም ኣብነታት እውን ብዙሕ ክጥቀስ ይከኣል እዩ። እቲ ተሪፉ ዘሎ ግን እቲ ኣብ መንጎ ፍሉጥ እንድዩ፣ ንሕና ኣብ ደገ ኣለና፣ ምናልባት ሓገዝቲ ኢና ክንከውን ደኣ እምበር ነቲ ለውጢ ሲ ኣምጻእቲ ክንከውን ኣይንኽእልን ኢና። ምክንያቱ እቲ ለውጢ እንተ ደኣ ክመጽእ ኮይኑስ ካብቲ ውሽጢ እዩ ክመጽእ ዝኽእል። እሞ ነዚታት ክግበር ወይ ከዓ ነዚ ለውጢ ኣብ ውሽጢ ክግበር ድማኒ ኣትሊስት ዝኾነ ብሪጅ ኣብ መንጎ እቲ ኣብ ውሽጢ ዘሎን ኣብ ደገ ዘሎን ወይ ከዓ ንሕና ሓገዝቱ ክንከውን ምእንቲ እቲ ኣብ ውሽጢ ዘሎ ምስኡ ክንራኸብ ክንክእል ኣለና። ነዚታት ክግብኑ ድማ ስጋብ ሕጂ ኣነ ዝፈልጦ ነገር የብለይን። ማለት እቲ ኣብ መንጎ ውሽጥን ኣብ ደገ ዘሎ፣ ምናልባት ኣብ ውሽጢ ዘሎ ተቃውሞታት ክህሉ ክእል እንድዩ። ወላ ብጭብጢ ዳ ይንበል ኣይ ከይህልወና ይኽኣል ደኣ እምበር ግን ኣሎ። ምክንያቱ ብፍላይ እዚ ሕጂ ኩነታት ተፈጢሩ ዘሎ ድሕሪ እዚ ናይ ሰላም ተባሂሉ ኣብ መንጎ ኢትዮጵያን ኤርትራን ዝግበር ዘሎ እሞ ድሕሪኡ ዝመፀ ነገራት፣ ተደሚርና ዶ ኣይተደመርና ዶ ገለ ዝብል ዘረባታት፣ እዚ ኩሉ ክንሪኦ ከለና እቲ ህዝብና ውሽጢ ዘሎ ፍሉጥ እንድዩ፣ ናይ ግድን እዩ እዚ ጉዳይ እዚ ሲ ኣሕሚምዎ ከም ዘሎ። ሕጂ፣ እቲ ሕቶ ናተይ ከመይ ጌርካ ኢኻ ኣብቲ ውሽጥን ኣብ መንጎ ውሽጥን ኣብ መንጎ ደገን ተቃውሞ ዘሎ፣ ድልድል ክንፍጠር ዘለዎ ከመይ ኢና ክንገብር ንኽእል እዩ? ነቲ ኣብ ውሽጢ ዘሎ ኸኒ ክንሕግዞ ተባሂሉ ሲ ዝኾነ ነገር ተበግሶታት ኣሎ ዝኸውን ኢልካ ትግምት ኢለ እየ ክሓትት ዝኽእል። የቐንየለይ ጽን ኢልኩም ዝሰማዕኩም ኣሕዋት፣ ማይክ ፍሪ። ኦኬ፣ ናባይ ድያ ዓድል ክኸይድ ዶ? ናባኻ ቀፅል። እወ፣ ያ፣ ቀፅል። ኦኬ፣ መጀመርያ ሓው የሱፍ ኮይኑ ሰሚዕኒ እቲ ድምፂ እንድሕር ዘይተጋግየ። የሱፍ ድዩ ሓቀይ? እስከ ክሓትት ዝፀንሐ የሱፍ ድዩ? የሱፍ ድዩ ዋላ ካልእ? ምናልባት ክፈልጥ ስለ ደልየ፣ ክላለኻ ደሊ ስለ ዘለኹ እየ። I don't know፣ ርእየ ኣለኹን ፅሑፍ፣ ግን የሱፍ ድዩ? ኖ፣ ኣይኮነን። ዮሱፍ እያ። ፈይጠ ኣለኹ፣ እሱ ማለት እያ። ኦኬ፣ ሰላም ሓው ዮሱፍ። ፅቡቅ ነገር እዩ። ኣነ እንታይ ይብል መስለካ ሓው ዮሱፍ? Nice to hear your voice again ድሕሪ ናይ ጀነቫ። ዮሱፍ ኣብቲ ናይ ጀነቫ ምሳና እዩ ነይሩ። ብጣዕሚ ካብቶም ዕዉት ዝገበሩ ሓው ተሳታፋይ። ኣነ እውን ደልዮ ነይረ፣ ብላምፓዲና ተላሊና። ቀፃልነት ጋር ክህልዩ ክሳብ ኣብቲ ዓድና ኣቲና ብሓንሳብ ንስሕቀሉ። ዝኾነ እንታይ ይብል ምስለካ ሓው ዮሱፍ? ለውጢ ካብ ውሽጢ እዩ ብርግፅ። ምክንያቱ ንሓደ ሰብ ብኻራ ጌርካ ብቐጥታ ክትሃርሞ ከለኻን እቲ ካልእ ሰብ ከዓ ሓወይ ተሃሪሙ ኢሉ ክሓስብ ከሎ ነንበይኑ እዩ። እቲ ብቐጥታ ዝህረም ዘሎ ግዳይ ናይ ስርዓት ኣብ ውሽጢ ዘሎ እዩ። ብረት ሒዙ ዘሎ፣ ምስኡ ዘሎ፣ ብፍንጩ ዘሎ ከዓ እቲ ውሽጢ ዘሎ እዩ። ለውጢ ካብ ውሽጢ እዩ። እቲ ናይ ውሽጢ ግን ዋላ ኣብዚ ርሑቕ ከይከድና፣ ኣብዚ ናይ ኖርዝ ኣፍሪካ እንድሕር ርኢና፣ ብሓባር ኮንካ ክትሰርሕ ኣለካ። ሞራል ምውሃብን ብካልእ ብቴክኒካዊ ዓቕምታት ምሕጋዝን ካልእ ካልእ ዘድሊ ነገራትን ምድላው ክህሉ እንተኮይኑ፣ ኣነ እቲ ንኣብነት ሕጂ ብዙሕ ኣሎ እንድዩ፣ ብዙሕ ኣሎ ካብ፣ I don't know፣ እዚ ክገልፆ ዝኸብደኒ፣ ዋላ ገሊኡ ገሊኡ እውን ኣይኣምኖን እየ። ገሊኡ ገሊኡ ዘጠራጥረኒ ኣሎ። ኣብ ማእኸል ኣስመራ ኮይኖም ከምዚ ክንገብር ኢና ኣጆኻትኩም ገለ ዝብሉ፣ ሕጂ እውን ኣብ ከባቢ ኣስመራ ዘይኣተዉ ካብ ኢትዮጵያ ገለ ብረት ሒዞም ኣብ ዶባት ጠጠው ዝበሉ ሰባት ከም ዘለዉ እውን ኣይረኽቡን እዮም ክዛረበሉ ፓብሊክ። ሕጂ ማለት ኣብ ሕጂ እዚኣ ዕፁውቲ ገዛ እንድያ፣ ክትዛረበሉ እውን ከቢድ እዩ። ምክንያቱ ክሳብ ሓደ ብኣርባዕተ እግሮም ዝረግፁ ወይ ገለ ነገር ንገብር። እንታይ ግን ኣነ ምበልኩ ነይረ፣ እቲ ምምጥጣር ናይ ውሽጢ ናትና ተረክቲ ንዓና ብጣዕሚ እዮም ዝሰምዑና። ኣብዚ ስለ ዘሎ ንሳቶም ክዛረቡ ስለ ዘይክእሉ ከም ልቦም፣ ንሕና ኣብዚ ኮይና ክንዛረበሎም ከለና፣ ንሕና ኣብዚ ኮይና ሓድነትና ዝተጠርነፈ ምንቅስቃስ ክንገብር ከለና፣ ነቲ ድፍኢት ኣብ ውሽጢ ዘሎ ንክሰርሕ ድፍኢት እዩ። ለውጢ ዘይኒ ኤርትራዊ ሎሚ የለን። ወዲ ከበሳ፣ ወዲ ቆላ፣ ኣስላማይ፣ ክስታናይ፣ no matter what፣ ካብዚ ስርዓት እዚ ዘይሓይሽ የለን ኢሉ ስለ ዝኣምን፣ በቃ 27 ዓመት ተረጊፁ እዩ። ሕጂ ለውጢ ደሊ ኣሎ። እዞም ኣብ ደገ ዘለና ግን ክንገብሮ ዝግብኣና ተስፋ ክንኮኖ፣ ሞራል ክንኮኖ እንተ ደኣ ኮይኑ፣ ናትና ብሓደ ጥምረት ኮይና፣ ብሓደ ድምፂ ኮይና፣ ድምፂ ምስ እንኾነሉ መላእ ዓለም ኣብ ደገ ዘሎ እዩ። ብኣና ተስፋ ቆሪፆም እዮም። ናይ ጀነቫ 2016 ትፈልጡ ኢኹም። ክሳብ 16,300 ዝኸውን ህዝቢ ተሳቲፉ ነይሩ። ተጠቒምናሉ ዶ ኣይተጠቐምናሉን? ሽዑ ብደገን ብውሽጥን ዝነበረ ሞራል፣ ኣብ እስራኤል ዝነበረ ልክዕ ከምኡ፣ ኣብ ኢትዮጵያ ዝነበረ ልክዕ ከምኡ፣ ኣይተጠቐምናሉን። ስለምንታይ ኣይተጠቐምናሉን ንዝብል ሕቶ፣ ንዓና ፅላል የብልናን። ንኩልና ክኣሊ ዝኽእል ሃገራዊ ፅላል ኣብ ደገ የብልናን። ከስርሓና ዝኽእል እታ ናይ ጀነቫ ካብቲ ዝነበረት ሓንቲ ካብተን ክልተ፣ እተን ክልተ ተዓዊትናለን ኢና። ሓድነትና ከነርኢ ኣስላማይን ክስታናይን ጠጠው ኢልና ርኢና ኢና ዓለም ከም ዘለና። እታ ናይ ኣብይን ኢሳያስን ዝገብርዋ ዘለዉ ድማ ዓገብ ንሕና ኣይንፈልጦ ኢና ኤርትራውያን ኢልና ንዓለም ኣስሚዕና። ኣብዚ እውን ኣድሚዕና ኢና። ብዙሓት ኢትዮጵያውያን ወይለይ ኣንታ ኤርትራውያን ናብ መዓስ ተቐቢሎሞ ንከም ዝብሉ ጌርና ኢና። ብዙሓት ምሁራት ሰኸኽ ከም ዝብሉ። እታ ሳልሰይቲ ዝነበረት ወሳኒት ነዚ ደንበ ተቃውሞ ፅላል የብልናን። ዓብደላ ዑመር የማነ ኢልና ክንፈሊ ይኮናን። ብቕዓት ዘለዎም ሰባት ብኢንተርናሽናሊ ምስ ዓለማት ብዲፕሎማት ከራኽቡና ዝኽእሉ፣ ደንበ ተቃውሞ ኢሎም ወኪሎም ክኸዱና ዝኽእሉ፣ ብዓረብን ብእንግሊዝን ብትግርኛን ዝኽእሉ ሰባት ንፍጠር እሞ እዚኣ ዕምት ኢልና ኣጆኻትኩም ክብሉና እዮም፣ በቲ ክብሉና እዮም፣ በቲ ክብሉና እዮም። ግን እንተተጀሚራ ስራሕ ርእዩ ሰብ ኩሉ ክመፅእ እዩ ዝብል እምነት ነይሩና። ኣብ ኤውሮጳ ዘሎ ህዝቢ ግን ባዕሉ እውን ከይተዳለወ ይፀኒሕ፣ ፋሕፋሕ ዝበለ መንእሰይ ዘሎ። ካብ ሽወደን ኮይኑ ንጀነቫ ከመይ ገይሩ ከም ዝመፅእ ንዓይ ንኣሜሪካ ድሕር ሓቲቱ ይሓተኒ ኣሎ ኮይኑ፣ ተኣከበ የለን። ዝተጠርነፈ ሓይሊ ስለ ዘይነበረና እዩ። ስለዚ ኣነ እንታይ እየ ዝብል፣ ክቡር ሓው ዮሱፍ፣ ነቲ ናይ ውሽጢ ኣነ ሕጂ ዝራኸብ ኣሎ፣ ዝረኸቦ መንገዲ ኣለኒ፣ ግን ተኣማሚነ ክዛረበሉ ዝኽእል ነገር እውን የብለይ። ዝብገስ ዝደሊ ሓይሊ ግን ኣሎ። ንሕና ሕጂ ሓድነትና እንተነርእዮ፣ ናህና ጥምረት እንተነርእዮ፣ ናህና ገጅፍ ድምፂ ብሓንቲ ኮይኑ ክኸይድ እንተዝርእዮ፣ ኣብ ሓፂር እዋን እቲ ውሽጢ ዘለውን ገለ ምገበረ ዝብል እምነት ኣለኒ። ሞራል ሓይሊ እዩ። ሞራሉ ተርኪፍና ኢና ኣብ ደገ፣ ተበታቲና ኢና ዘለና ኣብ ደገ። ስለዚ ኣነ ቅድሚ ናብኡ ምኻድና ምስኡ ዘሎ ርክባት በብሸነኽና ንፈትን ደሓን ከነዕብዮ። ግን ቅድም ክንገብሮ ዝግብኣና ኣብ ሓፂር እዋን፣ ከምታ ናይ ጀነቫ ኣብ ሓፃር እዋን ዝገበርናያ፣ ካብኡ ብዝሓፅር ናይ ጀነቫ እውን ኮሚቴ ነይራ እኮ እያ ከተራኽብ። ተፈላሊና ዘለናዮ መንገዲ መንገዲ ኣይኮነን። እስኪ ምስ ዕማና፣ ምስቲ ባህልና፣ ምስቲ ብዙሕነትና ጠጠው ኢልና እስኪ ንራኸብ። እስኪ ሓደ ኤርትራዊ ከም ዘለናያ፣ ኤርትራ ሃገረይ ኣለናኪ፣ ኣጆኺ። ካልኣይ ግዜ ትጉበጥን ኢኺ፣ ኣለና። ንፋስ ኣቲና ጸኒሑ እምበር ኣይሞትናን ክንብላ ክንክእል ኣለና። ጎጎጀና ሒዝና ተፈላሊና ከም ዘለና እንተኾይንና ግን እቶም ኣብ ውሽጢ ዘለዉ ሞራሎም ይትንከፉ ኣለዉ። ሞራሎም ይስበሩ ኣለዉ። ዋላ ሓንቲ ንኸይገብሩ እንተኸኢሎም ዓዶም ገዲፎም ጥራይ ክሃድሙ። እዞም በዚ ዘለና ግን ንኸኣቱ ንደናዶ ዘለና ሓድነት እንተ ኣረጋጊፅናሎም ዓቢ ድፍኢት እዩ፣ ዓቢ ሓይሊ እዩ። ስለዚ ናብኦም ጥራይ ኮይንና ክንጥምት ለውጢ ካብኦም እንዳይኾን እምበር እቲ ሞራልን እቲ ዓቕምን እቲ ነስንቖም ኩሉ ዓይነት ሓይሊ ካብዚ ደገ እዚ ይፅበይዎ ኣለዉ። ምክንያቱ ኣብኡ ደስ ዝበሎም ክዛረቡ ስለ ዘይክእሉ። ስለዚ ኣነ ብከምዚ ዓይነት እየ ዝሪኣ። እቲ ርክባት እውን ክንገብር እንተንጥርነፍ ነርና ኣብዚ ሓፂር እዋን ደንበ ተቃውሞ ክውክልና ዝኽእሉ የብልናን እኮ ኣይኮናን። ምልከት ናይ ዓረብ ዘለዎም፣ ምልከት ዲፕሎማሲ ዘለዎም፣ ምልከት ናይ እንግሊዝ ዘለዎም ምሁራት ስኢና ዲና? ግን ድልዋት ኣይኮናን። ገሌና ብኣውራጃ፣ ገሌና ብቀቢላ፣ ገሌና ብሃይማኖት ኣተሓሳስባና ደኺሙ። ክንምርሽ ብሓንሳብ ኮይና ነዚ መሰናኽል እዚ ብትንትን ኣቢልና ተሓቋቒፍና ኣለና ኣልኪ ኤርትራ ክንብል ኣይበቃዕናን። ነዚኣ ንግበራ እሞ ብሓፂር ግዜ I swear to God እታ ለውጢ ክትርእይዋ ኢኹም። ኢሳያስ ህይወት የብሉ። ንኣብነት ሕጂ ሰምዕዎ ትህልው ለንቀነ መዓት ጀነራላት እዮም ተኣሲሮም ዘለዉ ለንቀነ። ክገልፅዎ ኣይደልዩን እዮም። ናይ ስብሓት ከማን ኣይገልፅዎን። ስብሓት ኣይሞተን፣ ግን ኣይሞት ኣይሱር ኣሎ። ሕጂ ከዓ ትማሊ መዓልቲ ኣብ ዱባይ ከም ዘሎ ኣረጋጊፀ ማለት እዩ። ሕክምና ተረፒ ይግበረሉ ኣሎ። ኦኬ፣ እቲ ሞይቱ ዶ ገለ ዶ ባዶ ሰለስተ ዝገብሮ መዓት ነገራት እዩ ዘሎ። ተኽለ ሃብተስላሴ ሕጂ ናይ ሙሉእ ኤርፎርስ ኣዛዚ ዝነበረ ሰብ እዩ። ኣበይ ኣሎ? ተኣሲሩ። ስቲም ድሃ ኣትዩ ኣሎ። በብሓደ በልዖም ኣሎ። ስለዚ ንሕና ነቲ ሰራዊትና ኣጆኻ ክንብሎ፣ ግበር ክንብሎ እንተ ኮይና፣ ንሕና ስንቂ ክንኮኖ እንተ ኮይና፣ ቅድም ንሕና ሓድነትና ነርእዮ። ወዓል ሕደር ዘድልዮ ኣይኮነን። ኣነን ዮሱፍን ብምንታይ ኢና ክንፈላለ? ብውድበይ ውድብካ? ኖ፣ ዓገብ። እዚ ናትና ቀንዲ ድኻም ኮይኑ ዘሎ። ስለዚ ካብዚ ንውፃእ እሞ ነዚኣ እንድሕር ፈንጢስናያ፣ I swear ኣብ ሓፂር ግዜ ክትርእዩ ኢኹም። ኣብ ዓድና ግዜ ዝወስድ ለውጢ የለን። ንሕና ግን ሞራል ከሪእናዮም ኣለና ዝብል እምነት ዘለኒ። የቐንየለይ ደገፍቲ። ألو، السلام عليكم. مسموع يا جماعة؟ إذا أنا مسموع، قل لي واحد، واحد، يا هلا. أعتقد أنا أتحدث باللغة التقرينية لأن الأخ رقاي بيسمع اللغة التقرينية، فإن شاء الله أكون متوفق بأسئلتي. ሰምዓኒ ኣለኻ ረጋይ? ሰምዓኒ እንድሕር ኣለኻ እስከ ሓደ ሓደ ግበረለይ። ኦኬ፣ ሰምዓኒ ኣለኻ። ጽቡቕ። መጀመርያ እንኳዕ ደሓን መጻእካ። ዝገበርካዮ መደረ እውን ብጣዕሚ ጽቡቕ እዩ። ምስጉን ኢኻ። እቶም ገዛ እውን ነዚ ጉዳይ እዚ ኣዳልዮም ብምቕራቦም ናተይ ዕዙዝ ምስጋና ከቕርበሎም እፈቱ። ገለገለ መግለጺ ዘድልዮ ጉዳያት ኣለኒ። ተስፋ ገብር ጽን ኢልካ ሰሚዕካ ከም ዝከኣለካ ክትምልሰለይ። ኣነ እኳ ዓቕሚ ከም ዘለካ እየ ዝፈልጥ። መጀመርያ ነፍስኻ ኢኻ ወኪልካ መፂእካ እንተዘይዘንግዐ ኮይነ፣ ምክንያቱ ከምዚ ዓይነት ምንቅስቃስ ወኪል ኣለኹ ዝበልካ ኮይኑ ይስምዓንን፣ እንተሎ ከዓ ትሕብረና ማለት እዩ። ፅቡቅ እዩ ማለት ንክንፋለጥ። ኣነ እኳ ኣብ ኔት እየ ዝፈልጠካ እምበር ፐርሰናሊ ኣይንፋለጥን። ስለዚ ኣብቲ መእተዊ ሕቶታተይ ክኣቱ፣ እንታይ እዩ እቲ ሕቶ? ሓድነት ትብል ኣለኻ፣ ብጣዕሚ ፅቡቅ እዩ። ሎሚ ከዓ ኩሉ ሰብ ብዛዕባ ሓድነት ይሻቀል ከም ዘሎ ርዱእ ነገር እዩ። ስለዚ ነዚ ሓባር ረቋሒ ጌርካ ምምፃእካ ኣገዳስነት ኣለዎ። እንተኾነ ግን እቲ ሓድነት ብኸመይ እዩ ክመፅእ? ሱቕ ኢልካ ብሓንሳብ ኣብ ሓደ ደቂቕ ዝመፅእ ናፅነት ንሓድነት ቁሩብ ኣሸጋሪ ከይኮነ ይተርፍን። ስለዚ ኣብቲ ጠንቅታት እትው ኢልና ነዚ ጠንቅታት እዚ ከመይ ጌርና ክንሓልፎ ኢልካ ንስኻ ራእይ ኣለካ። እንተዘይኮይኑ ኣብዚ ብዙሓት ከዋድር ኣለዉ። الأخ كافو موجود وموجودين آخرين كمان በዓል ካፎ ኣለዉ፣ ብዙሓት ኣለዉ ማለት እዩ። ስለዚ እቲ ዕላል ናትና ንኽትም ኩልና ኣቲና ርእይቶና እንተሃብና ኣገዳስነት ኣለዎ ማለት እዩ። እስኻ ኣብ ኣሜሪካ ብምህላውካ ንኣብነት ኣብ ኣትላንታ ዝተገብረ፣ ኣብ ዴንቨር ዝተገብረ፣ ባዕልኻ ንስኻ ዝባረኽካዮ ኣብ ጀኔቫ ባይቶ መድረኽ፣ ካብዚ ወፃኢ እውን ፖለቲካዊ ውድባትን ሲቪካዊ ማሕበራትን ኣሎ። እቲ ትብሎ ዘለኻ ዝውክለና ብዕምቆት ዓረብን ትግርኛን እንግሊዝን ዝፈልጥ ትብሎ ኣብዝን ካብዚ ወፃኢን እዩ ዘሎ። እዚ ከመይ ገይሩ ክራኸብ ይኽእል ኢልካ ትግምት? ምክንያቱ ምርቋሕ ኣገዳሲ እዩ። እቲ ነዚታት ዘርቋሐኒ ምክንያታት ካብኡ ሓደ ከዓ እንታይ እዩ? ጠንቂ ናይዚ ኤርትራዊ ብሃይማኖትን ብወገንን ፋሕፋሕ ዘሎ እንታይ እዩ ኢልና ሃሰስ ባልና ንነዊሕ ግዜ ዘሰክፈና እዩ። ንኡ ዕሽሽ ኢልና ምስ እንሓልፍ እቲ ንብሎ ሓቂ ከም ዝኾነ ዘረጋግፅ ካልእ መርትዖ የለን። እንታይ ማለት እዩ? ንኣብነት ህዝባዊ ግንባር ሓርነት ኤርትራን ወያነ ሓርነት ትግራይን ንተሓኤ እንድሕሪ ውግእ ገጢሞማ፣ እዚ ክልቲኡ ትግርኛዊ ክርስትያናዊ ሓይሊ ስለ ዝኾነ ነብቲ ካልእ ህዝቢ ስግኣት ክፈጥረሉ ከም ዝኽእል ኩልና ንርዳእ ኢና መስለኒ። ጠንቂ ናይቲ ኤርትራዊ ፋሕፋሕ ምባል ዝኾነ ኣሰር ከዓ ሓደን ኣገዳስን እዚ እዩ። እዚ ከዓ ኣይዝረብን እዩ። ስለዚ እዚ ታሪኻዊ በደላት ከመይ ጌርና ንስገሮ ዝብል ሕቶ ኣባኻ ተቢዕካ እቶም ካልኦት እውን ከቕርብዎ ኣገዳስነቱ ይረአ እዩ። ንስኻ ብወገንካ ከም ሕቶ ክቐርበልካ እንድሕር ኮይኑ፣ እንተ ደኣ እቲ ሓድነት ኣገዳስነቱ ይረኣየና ካብ ሃለወ፣ ነዚ ብዕርቂ ዲና ክንሓልፎ፣ ብሲምፖዚየም ዲና ክንሓልፎ፣ ወይስ ከምቲ ናይ ቀደም ኣቦታትና ናይ ጎቦ ንፋስ ይውሰዶ፣ ናይ ሩባ ከዓ ውሒጅ ይውሰዶ ብዝብል ክንሓልፎ? ከመይ ጌርካ ኢኻ ኣብ ሓድነት ክትበፅሕ ትደሊ? እዚኣ ሕቶ እዚኣ ኣገዳሲት እያ። መጀመርያ ከም ትምህርቲ ክንወስዳ ኣለና። ደሓር ከዓ ዲፕ ኣናሊሲስ ክንገብር ክንክእል ኣለና። እንተዘይኮይኑ ብዛዕባ ጉዳይ ኤርትራ ትኽ ብትኽ ክንፈልጦ ንኽእል የለናን ኢለ እየ ዝግምት። እዚ ሕቶታት ናተይ እዩ። ሕጂ ናትካ ርእይቶ ክሰምዕ እየ። ካልእ ሕቶ እውን ነይርኒ፣ ግን እንድሕሪ በዚሑ ንምርዳእ ከፀግም ስለ ዝኽእል ኣብዚኣ ጠጠው ክብል እየ። ፀኒሕኻ ክሰምዕ እየ። ብዝተረፈ የቐንየለይ። እቲ ዘምፃእካዮ ኣምር ከዓ ኣገዳስነት ኣለዎ። ሓንቲ ክንዝንግዓ ዘይብልና፣ ሓደ ሰብ ወይ ሓደ ውድብ ወይ ዝኾነ ኣካል ክብገስ ከሎ ታሪኹ የገድሶ እዩ። እቲ ታሪኽ ናቱ ክዘሎ እንከሎ ውሕስ ክረክብ ኣለዎ። ውሕስነት ዘይብሉ ነቲ ታሪኹ ገዲፉ ኣብ ካልእ ሓድሽ መድረኽ ክኣቱ ኣይክእልን እዩ። ዋላ እቲ ሳይንስ ከምኡ ይብለናን እዩ። ስለዚ ነዚ ኩሉ ኣተሓባቢርካ ኣረጋይ እንታይ ትብለና? ሰናይ ምሸት፣ ማይክ ፍሪ። ኦኬ፣ ሽኩረን ሌክ ኣልኣኽ ሲንገለብ። ብጣዕሚ ነቲ ብሱል ዝኾነ ኣገላልፃኻ እውን ከየድነቕኩ ክሓልፍ ኣይደልን እየ። ኣነ ምናልባሽ ዝመስለኒ እየ ክብል፣ እቲ ከስርሓና ኮይኑ ዝስምዓኒ እየ ክብል። ሕጂ ንኣብነት ካብተን ዝጠቐስካየን ጽሟቕ ኣብ ግዜ ገድሊ ወያነን ህዝባዊ ግንባርን ንተሓኤ ካብ ሜዳ ኤርትራ ከም ትለቅቕ ገይሮማ። ክልቲኡ ክርስትያናዊ ሓይሊ እዩ። ስለዚ እዚ ዘምጽኦ ዘይምትእምማን እዩ ዘሎ። ነዚ ክንሰግሮ ኣይንኽእልን ኢልካ፣ ኣነ ናይ ተጋድሎ ሓርነት ኤርትራን ናይ ህዝባዊ ግንባርን ናይ ወያነን ኣነ ብወገን ናተይ ኣብቲ ናይ ኤርትራ እንተ ደኣ ርኢና ክንሪኦ ኮይና ክርስትያናዊ ሓይሊ እዩ ኢልካ ክትገልጾ እዚ ናይ ቀደም ዘዳኸመና ወይ ነንሕድሕድና ዝበታተነና፣ ናይ ተጋድሎ ሓርነት እውን ናይ እስላማዊ ሓይሊ እዩ ኢልካ ክትገልጾ ኣነ ብወገን ናተይ ኣብቲ ህዝባዊ ግንባር ይዓብየ ኣስላምን ክስታንን እምበር ክርስትያን ጥራይ ዝበሃል ኣይረኣኹን። ምናልባት እቲ መራሒ እዚ ንዝና ዘሎ ሕጂ በልዓ ክኸውን ይኽእል ካብ ቀደም ዝነበረ ዋላ እስላም ይኽብብዎ ዋላ ኣብቲ ወታደራዊ ሓይልን ኣብቲ ወታደር እንተ ደኣ ርኢኻ ግን ክርስትያናዊ ሓይሊ እዩ ኢለ ክገልጾ ኣነ ክሸግረኒ። ንሱ ይኮነ እቲ መውቅዒ ናይ ተጋድሎ ሓርነት ኤርትራ ፖለቲካዊ ትሕዝቶ ነይርዎ። ምብሓት ናይ ሜዳ ኤርትራ ብኢሳያስ ዝመፀ እዩ፣ ካልእ እውን ኣይኮነን። ሕጂ ኣነ እቲ ናይ ተጋድሎ ሓርነት ኤርትራ እውን ዋላ ብብዝሒ ኣሕዋተይ ኣስላም ይጀምር ደኣ እምበር ደቂ ከበሳ እውን ተሰዊኦምሉን ክሳብ መጨረሻ እውን ክሳብ ሕጂ ጠጠው ኢሎምሉ ዘለዉ እዩ። ስለዚ ኣነ ብዓይኒ ሃይማኖት ኣይርእዮን እየ፣ ብዓይኒ ፖለቲካዊ ረብሓ ናይ ኣዛብእ ዝተገብረ እዩ ኢለ ዝኣምን። ምክንያቱ ክርስትያን ጥራይ ኣይኮኑ ነይሮም ወተሃደራት ኣብ ኤርትራ፣ ወተሃደራት ኣዘዝቲ ዝነበሩ ክርስትያን ጥራይ ኣይኮኑ ነይሮም፣ እቶም ዝለዓሉ እምበሺ ብእስልምና ነይሮም። ሕጂ ካብዚኣ ሓሊፈ ታሪኽና ኣብኡ እንተ ደኣ ክንነብር ኮይና ወይ ከዓ ኣብኡ እንተ ደኣ ክንተሓሳሰብ ኮይና ኣብ ታት ተገብረ፣ ኣብ 80ታት ተገብረ፣ ኣብ 60ታት ተገብረ ጌጋታት እንተ ደኣ ካብኡ ክንነብር ኮይና ነዚ ዘሎ ክንዳረጎ ኣይንኽእልን ኢና። ንሱ ታሪኽና እዩ። ሕማቕን ጽቡቕን ኣብ ተጋድሎ ሓርነት ኤርትራ ነይሩ። ሕማቕን ጽቡቕን ከዓኒ ኣብ ህዝባዊ ግንባር ነይሩ። ክልቲኡ ኤርትራዊ ሓይሊ እዩ። ክልቲኡ ከዓኒ ናይዚ ክልተ ሃይማኖት ዝሓቆፈ ደኣ እምበር ናይ ሓደ ሃይማኖት ኢለ ኣነ ኣይኣምንን እየ። ናተይ እምነት እሱ እዩ። ጌጋታት ተገይሩ ዶ? እወ ተገይሩ። መሰረቱ ኩናት ሓድሕድ ጌጋ እንድዩ። ናይ ምብሓት ዝግበር ዝነበረ እዩ። ስለዚ ኣነ ምትእምማን ንኣብነት ተጋድሎ ሓርነት ኤርትራ ከምዚ ጌጋታት ትገብር ነይራ፣ ከምዚ ገይራ ክርስትያን ትቕንጽል ነይራ፣ ኣብኡ ዲና ክንነብር ሕጂ? ነው። እቲ ታሪኽ ከም ታሪኽ ተመዝጊቡ ኣሎ። ኣብኡ ክንነብር ግን ኣይኮናን። ከም ታሪኽና ክንዕቅቦን ክንዛረበሉን ከነዘንትዎን ናብ ወለዶ ክሓልፍን ኣለዎ። ኣብ 60ታት ኮማንድስ ኮይኖም ኤርትራውያን ክርስትያን ኣስላም ይቃጸሉ፣ ዓዲ ኣስላም ይሃርሙ ነይሮም። ብሓደ ሸነኽ እውን ናይ ተጋድሎ ሓርነት ኤርትራ መልሰ ግብሪ ዓዲ ክርስትያን እውን ዘቃጸሉ ዓድታት ኣሎ። ዓጅቡ እንተ ደኣ ብጽብጻብ መጺና፣ ኣነ ብወገን ናተይ ኣብ ናይ ቀደም ኢና ክንነብር ቶታሊ። በፍጹም ነዚ ዘሎ ሕጂ መድረኽ ክንዳረጎ ኣይንኽእልን ኢና። ናይ ቀደም ታሪኽና ሓሊፉ ኣሎ። ጌጋታት ነይሩ። ተጋድሎ ሓርነት ኤርትራ ካብ ሜዳ ክትወጽእ ኣይነበራን። ብመሰረቱ ዋላ ወያነ ከይተሓወስዎ ብህዝባዊ ግንባር ተሃሪማ ክትወጽእ ኣይነበራን ብኣሕዋቶም። ኮይኑ ግን ተገይሩ። እዚ ተገይሩ ዘሎ እዚ ከም ታሪኽ፣ ከም ሓደ ግናይ ታሪኽ፣ ረሳሕ ታሪኽ ኣብ ታሪኽና ኢልና ንሓስቦ። ምኽንያቱ ተጋድሎ ሓርነት ኤርትራ ጀማሪ ሰውራ እዩ። ህዝባዊ ግንባር ካብ ተጋድሎ ሓርነት ኤርትራ እዩ ወፂኡ። ስረን ትብዓትን ናይ ተጋድሎ ሓርነት ኤርትራ ካብ ናይ ህዝባዊ ግንባር ዝንእስ ኣይኮነን ነይሩ። መራሕትና ግን ነዚ ተዓደሎምን። ብፍላይ ከዓ እዚ ዝብኢ ንሪኦ ዘለና ሕጂ ኣዝዩ ረቂቕ ሜላ እናተጠቐመ ከምዚ ሕጂ ዝጎዛዝያ ዘሎ ነቲ ህዝቢ ዝተፈላለየ መዋቕዕ እናገበረ ኣእሚኑ ንኣሕዋቱ ከም ዝሃርም ገይርዎ። ስለዚ እዚ ናይ ትግራይ ሓይሊ ዝበሃል ዘሎ ኣነ ክነግረካ፣ ትግራይ ሓይሊ ኣብ ኩናት ሓድሕድ ንተጋድሎ ሓርነት ኤርትራ ስለ ዝሃረሙ ሕጂ ከዓ ምስኦም ኮይኖም ከይሃርሙና ዝብል እንድሕር ምጥርጣር ተለካ ኮይኑ፣ ኣነ ካብቲ ክርስትያን ሓይሊ ሓደ እየ። ንዓኻ ከም ሰብ ከማይ ከዓ ሚልዮናት ከም ዘሎ ክርስትያን እየ ዝፈልጥ፣ ኣብ ተግባር ካሪናዮ ኢና። ንበዓል ተስፋጽዮንን ኣተሓሳስቡ እውን ናይ ወያነ ናይ ትግራይ ትግርኛ ዝብል ክርስትያን እዮም ሃሪሞሞ። 100 ካብ 100 ኢለ ዝኣምን ኣነ። ስለዚ እቲ ምትእምማን ክንምስርቶ ኣለና እብል ኣለኹ ኣነ ክቡር ሓወይ። እዚ ምትእምማን እዚ ክንምስርቶ ክንክእል ኣለና። ትማሊ ኢሳያስ ኦርደር ገይሩ ንተጋድሎ ሓርነት ኤርትራ ስለ ዘውፅኣ ካብ ኤርትራ ዓዲ ክርስትያን ገብራ ስለ ዝደለየ ኣይኮነን። ኣየናይ ክርስትያን ጥዒምዎ ኣሎ? ኣስላምን ክርስትያንን ብሓንሳብ ርገፅ ኣለዉ። መሻይኽን ኣቕሽሽትን ብሓንሳብ እስር ቤት ኣለዉ። ስለዚ ብከምዚ ዓይኒ እንተንሪኦ እየ ዝብል እምነት ዘለና ኣነ። ሕጂ እውን እንተኮይኑ ኣብ ታሪክ ኣይንበርን እዩ። ታሪክ ይሓልፍ እዩ፣ ኣይድርበን እዩ፣ ከም ዘለዎ ይስነድ እዩ፣ ትመሃረሉ ኢኻ። ግን ከምኡ ከይድገም ኢኻ ናብ ወለዶታት ተሕልፎ ትመሃረሉ ዝበሃል። ንታሪክና ጅግንነትን ትብዓትን ናይ ተጋድሎ ሓርነት ኤርትራ ናይ ህዝባዊ ግንባር ዝነበረ ኣንጻር ጸላእቲ፣ ኣንጻር ነንሕድሕዶም ዘይኮነስ ኣንጻር ጸላእቲ ዝገብርዎ ዝነበሩ ምትሕንናቕ 1 ን20 ከዓኒ ክንዕቅቦ ኣለና። እዚ መንእሰይ እዚ ሓንቲ ይውረሰን ከነውርሶ ኣለና። ስለዚ ኣብ ህልኽ ናይ ቀደም ኢሳያስ ኤርትራ ህዝባዊ ግንባር ኣይኮነን፣ ኣነ ብናተይ ውልቀ ሰብ እዩ፣ ተራ ዝነበሮ ሰብ እዩ፣ ጸያቂ ሰብ እዩ። ሕጂ እውን ጸያቂ ኣሎ እኮ፣ ሕጂ እውን ዓብላሊ እኮ ኣሎ። ኣስላሞም ክስታኖም ኩሎም ኣብ ስቲን ዳይ ኣእትይዎም እኮ ነብር ኣሎ። ዓዲ ከማን ሕጂ ከረክብ ኣደሉ እኮ ኣሎ። ስለዚ ነዚ ነገር እዚ መታን ከይዕወት ካልኣይ ግዜ ካብቲ ናይ ሕሉፍ ናይ ትማሊ ተማሂርና ሓደ ንኹን። ኣብ ጸባጻብ ናይ ታሪክ ግን ኣይንንበር። በዚ ኣነ ብወገን ናተይ በቲ ዝሓለፈ ጌጋ ንስላም ሓወይ ዝጠራጠረሉ የብለይን። ክነብር እንተኮይነ ንስላማይ ሒዘ እየ ዝኸዶ ነገር እዚ። እቲ ስላማይ ሓወይ እውን ክብረትና ክንሕሉ እንተኮይና ምስቲ ክርስትያን ሓዊ ጠጠው ኢሉ ከምታ ናይ ትማሊ ኢና ክንሓልፍ። ስለዚ ኣነ ብከምዚ ዓይነት ጥራይ ክሪኦ ዝደሊ፣ እቲ ናይ ትማሊ ጉድለት ኣይተገብረን ኣይብልን እየ፣ ተገይሩ እዩ። ጉድለታት ብኩሉ ሸነኽ ነይሩ እዩ። ብቐንዱ ብዓንዳ ርእሱ እቲ ቀንዲ ሕማም ናህና ዝነበረ እዚ ሕጂ ዘጥፋእና ዘሎ ሰብኣይ እዩ። ዓረር ዘይሕዞም ሰብኡት፣ ዋ፣ በዓል እብራሂም ዓፋ እኮ ኣጥፊእዎም እዩ። በዓል ወዲ ሃይለ እኮ ኣጥፊእዎም እዩ። ስለዚ እንታይ ክብል ዝደሊ ዘለኹ ኣነ፣ ነቲ ታሪክና ከም ሕሉፍ ንመሃረሉ ዳ እምበር ኣብኡ ክንነብርን፣ ዋው፣ ዋው፣ መን ዳላ ሓሳብ ዘላ? ሓራይ፣ ማይክ ሒዝኪ ክትነግረኒ ጽቡቕ ነይሩ። ፀርፊ ግን ጽብቕቲ ኣይኮነትን። ሓሳብ ኮይነ ይፈልጥን እያ። ኦኬ? ስለዚ ኣነ ብወገን ናተይ እንታይ እየ ዝብል ዘለኹ፣ በስ ኣብ ታሪክ ኣይንንበር። ታሪክ ንመርኮስ፣ ንሓዞ፣ መሰረት ንግበሮ፣ ክንመሃረሉ መታን ከይድገም እምበር ኣብ ጢም፣ ኣብ ኢሳያስ ዝገበሮ ኣብ 80ታት ብኸምኡ ኢና ክንነብር ኢልካ ክትከይድ፣ ኣነ ብወገነይ ኣይትመስለንን እያ ጽብቕቲ። ኣነ ብናይ ትማሊ ዝሓለፈ ግና ታሪክና ዘይምትእምማንና ቀጻሊ ክኸውን የብሉን። ብዛዕባ እተን ናይ ውድባት ዝበልካየን ኣጸቢቐ እፈልጥ። ባይቶ ኣሎ፣ እዚ ዘይበሃል ቁጽሪ ዘይብለን ውድባት ኣለዋ። ኣነ ግን እንታይ እየ ዝብል ዘለኹ ሕጂ፣ ከምኡ ኢልና ንንበር ዶ? ባይቶ ኣላ፣ መድረኽ ኣላ፣ ዋን ነሽን ኣላ፣ ስምረት ኣላ እንዳበልና ንንበር ዶ? እታ ሃገር ትኺድ? ንሕና እዚ ጉዳይ እዚ ሕጂ ብምሉኡ እቲ ናይ ውድባት ዝነበረ ኣጀንዳታት ጠጠው ኣቢልና ኤርትራ ንበል እየ ዝብል ዘለኹ ኣነ። ሕጂ እቲ ከመይ ገይሩ ክመጽእ ዝበልካዮ እሂን ምሂን የድልየና ኣሎ። ሓደ ዓብላልን ተዓብላልን ዘይብሉ እዛ ሃገር እዚኣ ብውድበ ውድብ ጠማሚትና ከምዛ ዘለናያ ንኸይድ ዶ ስቕ ኢልና ዋላ እቲ ውድበ ውድብካ ኣጽኒሕና ንጎድኒ ኣቐሚጥና መጀመርያ ሓድነትና ኣረጋጊጽና መጀመርያ ኤርትራ ኢልና ጥምረትና ንፍጠር። ኣብቲ ናይ ጥምረት ተኮይኑ ከዓ ይሄን ንህን እዩ። ሓደ ንሓደ ክዕብልሎ ኣይኮነን። ክመርሕ ዝኽእል ይዓብልል። ነጋሲ ድዩ ንዓይ ኣየግድሰንን። ዝመርሓኒ ክኣልየኒ ዝኽእል ንኤርትራ ድሕነት ዝኸይድ ሰብ ይምጻእ፣ ንምረጾ፣ ይወክለና። እዚኣ እየ ኣነ ክብላ ዝደሊ። ስለዚ ኣነ ብወገን ናተይ እቲ ህላወ ናይ ውድባት ከም ዝነበረ ፈልጥ፣ ከም ዘለዎ ንፈልጥ። ኮይኑ ግን ኣብ ናይ ውድባት ዝነበረ ህልኽ ወይ ካብ 80ታት ቅድሚ 40 ዓመት፣ 30ን ገለን ዓመት ዝነበረ እንተ ደኣ ክንነብር ኮይና፣ እዚ መንእሰይ እውን ልክዕ ንሳ እዩ ክሕዝ፣ ነውርሶ የለና ጽቡቕ ነገር ማለት እዩ። ንሱ ግን ከም ሕማቕን ጽቡቕናን ታሪኽና ነውርሶ፣ ነቲ ሕማቕ ከይድገም፣ ነቲ ጽቡቕ ከዓ መታን ክውረስ። ስለዚ ኣነ ብወገን ናተይ ከምዚ እየ ዝሪኦ። እንተ ደኣ ኣብዚ ሓሳባት ዘለና ኮይና ግን ዋላ ሓንቲ ክንሰብር እውን ኣይኮናን። ናይ ቀደም ዝተሃርመ ዝሓለፈ ጌጋታት እንተ ክንፀባፀብ ኮይና ክንነብር እምበኣር እዚ ትዕድል ዝህቦም ዘሎ ፀላእትና እምበኣር እዚ ብሓንሳብ ከይንኸይድ ተበታቲና ዘዳኽመና ዘሎ ኢለ ዝኣምን። ክቡር ሓው የቐንየለይ። ካብዚኣ ንላዕሊ ክብላ ዝኽእል የብለይ። ንሰይ ኣታ ናተይ ሓሳባት ኣብዚኣ። ሽኩረን። إذا سمحت لي أخ أمليتو، حبيت أوضح له لأن الأخ رجاي أكيد ما فهم الأسئلة، بعض الأسئلة، فتسمح لي ممكن أسأله؟ حاول تختصر، أنا أعمل أسئلة كنت يبدأ من ክተቦ ክተቦ ይበደግ ልካና ውራቅ ኣለ ቀደመይ ከሚቱ ሽማገለ ኣነ ممكن ስሜቼ ኣምር የለካን ኣለነ ሽማገለ ምስል ከለይኮ خليني أسأله. بكر إن كان أمركو. طيب ماشي. تفضل. ኣረጋይ ትሰምዓኒ ክትህሉ ተስፋ እገብር። ትሰምዓኒ ኣለኻ ኣረጋይ? ኣነ ብጣዕሚ እየ እቲ ትብሎ ዘለኻ ዘተባብዖ። መልሲ ናትካ እውን ፅቡቕ እዩ። ግን እንታይ እየ ዝብል መስለካ? ሓድነት ሲ ደወል ኣይኮነን። ሓድነት መስርሕ እዩ፣ ቴክኒክ እዩ፣ ትምህርቲ እዩ። ኣብኡ ክንበፅሕ ከመይ ጌርና፣ ብኸመይ ኢና ኣብኡ ንበፅሕ? ኣብኡ ክንበፅሕ እቲ ሮድማፕ ናትና ንፁር ተዘይኮይኑ ብፀሎትን ብምኖትን ብካልእን ክንበፅሖ ኣይንኽእልን ኢና። ሕጂ እታ ሕቶ ኣበይ ኣላ መስለካ? ኣብ ታሪክ ክንነብር ዘይኮነ ካብ ታሪክ ክንወፅእ እዩ እቲ ሕቶ ዘሎ። እዚ ሕቶ እዚ ንኣኻ ጥራይ ዘይኮነ ኣመና ንኩሉ ህዝቢ ዝሕተት ዘሎ እዩ። መፈላለይና ጠንቂ ኣለዎ። ነዚ ጠንቂ ከመይ ጌርና ንስገሮ? መስገሪ ናይ ጠንቂ ቢንቶ ዲና ክንገብር? ቱቦ ዲና ክንገብር? እንታይ ኢና ክንገብር? ገለ ነገር ጥበብ ክህልወና ኣለዎ። ዝሓለፈ ግዜ ኣብ ጀኔቫ ኣነ ማሕበር ወይ ከዓ ኦርጋናይዜሽን ክገብር ላይሰን ኣይሓትትን እየ ትብል ሰሚዐካ ነይረ። ሕጂስ ከመይ ኢና ንገብር? ከምቲ ንስኻ ዝበልካዮ ሊቸንሳ የድልየና እንዲና ክንብል ወይስ ኮፍ ኢልና ተዘራሪብና ነቲ ጌጋ መዝጊብና ድሕሪ ሕጂ ንኸይድገም እዚ ጌጋ እዚ ናይዚ ክፍሊ እዩ ኢልና ክንሓልፎ? እዚ እቲ ሕቶ። ስለዚ ብኡ ምኽንያት እዩ እቲ ጠንቂ ኣምፅኤልካ። ንኣብነት ትግርኛ ትዛረብ ኣብ ትግራይ ዘሎን ትግርኛ ዝዛረብ ዝበዝሖ ውድብ ኣብ ከበሳ ዝነበረን ንመታሕታዊ ብዝሒ ወይ ከዓ ከምኡ ዓይነት ኣተሓሳስባ ዘለዎ ህዝቢ ብውግእ ካብ ዓዲ እንድሕሪ ውፅእዎ ቀፂሉ እውን ማእሰርትን መግረፍትን እንድሕሪ ተኸቲልዎ እቲ ካልእ ሸነኽ ከዓ እዚ ክፍሊ ሃገራዊ ህዝብና ይጉዳእ ኣሎ እንተዘይኢሉ ሎሚ ተብተብ ኢልካ ትገብሮ ሓድነት ከመይ ክመስል ኣለዎ? እዚኣ እታ ሕቶ። ስለዚ እዛ ሕቶ እዚኣ ማእከላዊትን ኣገዳሲትን ስለ ዝኾነት ምናልባት ሎሚ መፍትሒ ንረኽበላን ምስትውዓላ ግን ኣገዳሲ እዩ። ብኡ ኣነ ናብኣ ኣትሪረልካ ዘለኹ። እቲ ዝበልካዮ ምንዮታት ፅቡቅ እዩ፣ ፅቡቅ ምንዮት ፅቡቅ እዩ። ግን ተግባራዊ ከመይ ክኸውን ይኽእል? እዚኣ እያ እሞ ምናልባት ኣብዚኣ ርእይቶ እንተለካ ትምለስ፣ እንተዘይኮይኑ እታ ሕቶ ከምዚኣ ትመስል። የቐንየለይ። ያ፣ ኣነ ሕጂ እንታይ መስለካ፣ ዋላ ሓንቲ እታ ዝበልካኒ ተረዲኣኒ እንድያ፣ ዋላ እታ ሓንቲ እውን ትዛረብ ከለኻ፣ ቀዳማይ ነገር እቲ ሓድነት ንብሎ ዘለና ብወንጭፍ ዝኸውን ነገር ኣይኮነን። ኣነ እውን ዝኣምነሉ ዋላ ዝፀዋዕክዎ እንታይ እዩ ዝብል ነይሩ? ንራኸብ ኢለ፣ ዋላ ናይ ጀነቫ እውን ንራኸብ እሞ ዝውክለና ንምረፅ። ኣብ ታሪክ ኣይንነብር ኢና። ኣነ ሕጂ ከምኡ እየ ዝኣምን። ሕጂ እውን በፍፁም እዚ ኤርትራ ባፅዕናን ኤርትራናን ምስ ተታሕዘት ከማን ዝፍታሕ ኣይኮነን ትብሎ ዘለኻ። እንተ ደኣ ዝርዝር ክንኣቱ ኮይና ጌጋታት ነይሩ ዶ? ሽሕን ሚእትን ጌጋታት ነይሩ ብኩሉ ሸነኻት። ኣይነበረን ኣይብልኒ ኣነ። ሕጂ እዛ ከም ኣዘራርባኻ ግን ኣነ እቲ ፍልልያት እንታይ ተረዲእኒ ኣሎ? እቲ ናይ ተጋድሎ ሓርነት ኤርትራ ኣስላማዊ ሓይሊ ስለ ዝኾነ ብክልተ ክርስትያን ተወቂዑ ከይዱ፣ ኣስላም ከዓ ሕጂ ይእሰርን ይግረፍን ኣሎ። ኣነ ብኸመይ እየ ተረዲኣ ዘለኹ? ማለት ድሕሪ እቲ ውፅኢት ናይ 80ታት። ኦኬ፣ ኣነ ካብ ብኸምኡ ዓይነት ጥምቶ የለኹን እየ ዝብል ዘለኹ። ምብሓት ፖለቲካዊ ብሕትነት ዝኣሉ እምበር ናይ ሃይማኖት ኩናት ኣይነበረን ኢለ ዝኣምን ዘለኹ። ምክንያቱ ካብቶም ሃረምቲ እውን ኣስላም ነይሮም፣ ካብቶም ተሃረምቲ እውን ክርስትያን ነይሮም። ሕጂ እዛ ነገር እዚኣ ኣብ ኣርባዕተ ነጥቢ ክነብፅሓ እንተኮይንና፣ ቀዳማይ ነገር ቡ ይኮንና ክንነብር፣ ንሱ ከም ታሪክ ዳይና ክንዛረበሉ፣ ናብ ወለዶ ክሓልፍ ዘለዎ ክንገብሮ ክንዕቅቦ ዝግባአና እምበር፣ ኣብኡ ከም ናይ ክርስትና ከም ናይ ከበሳ ዓይነት ስጉምቲ ጌርካ ወሲድካ፣ እዚ ቅርሕንቲ ዝመ ዝሓው ይኮነን። ከም ዝሪኦ ዘለኹ ኣነ በፍፁም ከምኣ እንተኮይና ርእቶ ብዙሓት ሰባት ዘለዎም፣ በቃ ካብ ቀደም ኣውፅያትና ህዝባዊ ግንባር ምስ ወያነ ኮይና፣ ምስዞም ከበሳ ዝበሃል ናይ ከበሳ ወካሊ ወይ ናይ ክርስትያን ወካሊ ተገይሩ ኣሎ። ከም ምሳኻ ዝነበሩ ክርስትያን እውን ትርስዖም ዘለካ ኮይኑ ይስምዓኒ ኣሎ። ሕጂ ኸ መዓስ ኢና ደኣ እንታይ ኢና ክንገብር? እስኪ ሕራይ በሉ። እዛ ሃገር እዚኣ ትኸይድ ኣላ። ሓቢርና ንርኢ ኣለና ክንብል ዘይክኢልና፣ ከምዛ ዝሪኣ ዘለኹ እታ መንገዲ ደስ ዝበሎም ክገብሩ ስቕ ንበል እያ። መዓስ ዳ ኢና ክንገብሮ ኸ? እንታይ ኸ ክሳብ ክንዲ ዘዛርብ ዘለና ሕጂ? ኣብ 80ታት ተፈፀመ ጠጠው ክበለና ኣለዎ ሕጂ? ኣብ 2019 ሃገርና እንዳተታሕዘት ከላስ ኣብ 80ታት ዝነበረ ናይ ግርጭት ውድባት ጠጠው ከብለና ኣለዎ ማለት ድዩ? ኣነ ይርዳእኒ እዚ። ድሕሪ ነፃነት ዝበሃል መፅዩ፣ ኤርትራ ትበሃል ካብ መግዛእቲ ሓራ ወፅያ መሬታ ኣብ ሓርነት ገፅና ክንከይድካ ጨውዮም ከዓ ሕጂ ክመልስዋ ደልዩ ኣለዉ። ስለምንታይ ኣብኡ ዘይነድህብ? ድሓር እንታይ እዩ፣ ብሓደ መዓልቲ ዝኸውን ኣይኮነን መስርሒ ኢልካኒ። 27 ዓመት ብሓደ መዓልቲ ኣይኮነን። ብሓንሳብ ክኽየድ ተዝከኣል ነይሩ፣ ውድባት እኮ 27 ዓመት እኮ እየን ውድባት ነይረን። ስለዚ ኣነ እንታይ ርእቶ ኣለኒ? ኣነ ዘይንቕነቕ ርእቶ ዘለኒ፣ ውድባትናን ዘይውድባትናን ብሙሉእና ኤርትራውያን ኣብ ኤርትራውነት ንኣምን፣ ካብ ሕሉፍ ጌጋታትና ተማሂርና ከመይ ጌርና ብማዕርነት ነዛ ሃገር እዚኣ ንኩልና ክዳንየና ብዝኽእል ሕጋዊትን ቅዋማዊትን ኤርትራ ክንፈጥር ቅልፅምና ክሓብር ኣብ ዝግብኦ እዋን ክሓብር ክኽእል ኣለዎ። ቅርሕንቲ ናይ ቀደም ኣምፂኻ ኢሳያስ ዝገበሮ ወይ ከዓ ንሱ ዝኣወጆ ኩናት ሓድሕድ ወይ ተጋድሎ ሓርነት ኤርትራ ኣብ ልዕሊ ፋሉል ዝኣወጅዎ ኩናት ሓድሕድ ኣብዚ ክንነብር ብጣዕሚ ኣነ ኣይቅበሎን ነዚ። ምክንያቱ ኩሉ ሰብ ነናቱ ቁስሊ ኣለዎ። ቁስልና እንተ ደኣ ክንጓዳእ ኮይና በዚ ዓመት እዚ ውዳእ እውን ኣይበሃልን እዩ። ዛትስዋይ ከዓ ተዳኺምና ዘለና፣ ዛትስዋይ ከዓ ከም ዘለና ቆፂሮምና ዘሎ ሎሚ መስሓቅ ሸረፋት ኮይና ዘለና። ስለዚ ኣነ ናይ 80ታት ዝነበረ ብኩሉ ዓይነት ዝግበር ነበረ። ዋ ብተጋድሎ ሓርነት ኤርትራ ተቐንፂልና ዝብሉ እኮ ኣለዉ ፋሉል። ኣብኡ ከ እንታይ ኢና ክንገብር እሞ? ኣብ ቤት ፍርድና ክንከይድ ቅድም ንሃገርና ነምፃ እያ። መን እቲ ኩናት ናይ ወያነ ኣትዮም ንክሕግዙ ዝገበረ? ምውፃእ ተጋድሎ ሓርነት ኤርትራ ክንዓና ክሳራ ድዩ ነይሩ ንኤርትራውነት? እዋ ኣነ ግን ብሃይማኖት ዓበይ ነይርዮኒ። ኣብኡ ክርስትያን ከም ዝነበሩ እየ ዝፈልጥ። ኣብቲ ህዝባዊ ግንባር እውን ኣስላም ከም ዝነበሩ እየ ዝፈልጥ። ብጭቡጥ ዝፈልጦ ማለት እዩ። ስለዚ ናይ እስልምናን ክርስትናን ኩናት ኣይኮነን ነይሩ፣ ናይ መን ዓብለለ ኩናት ነይሩ። እዚ ኩሉ ግን ሓሊፍናዮ ኢና። ኤርትራ ካብ መግዛእቲ ኢትዮጵያ ኩሉ ሰራዊት ኢትዮጵያ ካብ ኤርትራ ተዘቢጡ ወፂኡ። ብመን? ብኣሕዋትና ብኤርትራውያን። ስለዚ ኣብዛ ኤርትራ እዚኣ ንምዕቃባ ናብ ሓርነታዊት ኤርትራ፣ ቅዋማዊት ኤርትራ፣ ኣስላማይ ክስታናይ ዘይብላ ብማዕረ ትሪት ትገብረና ሃገር ክንምስርት ተኮይንና ግን ኣብ ናይ ቀደም ሓሸውየ ክንነብር ኣይግባኣናን እዩ። ተፀብፂብካ እውን ዝውዳእ ኣይኮነን። ህዝባዊ ግንባር ጥራይ ኣይኮነን ጌጋታት ገይሩ፣ ኣብ ኩሉ እዩ ጌጋታት ነይሩ። ኣብ ጌጋ ድማ ንበር እዩ። በቃ ኣብ ጌጋ ንንበር እሞ እቲ ሓደ ኢድና ክንወጣወጥ ዛትስዋይ እቲ ውድባት ካብ ሓደ ክመፅእ ዘይከኣለ። ኣነ ግን እንታይ ዝብል ዘሎ ርእይቶ ኣለና ሕጂ? እቶም ውድባት ዘይተወደብና ገለ ብሙሉና ኤርትራውያን ኣብ ኤርትራ ዓባይ ንኣምን። ናይ ትማሊ ዝነበረ ምውጥዋጥ ኢድ የማነ ፀጋም ገዲፍና ልኡላውነትና ድፈር ስለ ዘሎ ኤርትራ ብዳግማይ መግዛእቲ ትኣትወሉ ስለ ዘላ ኣየርብሓናን እዩ እሞ ብሓባር ንኸደሉ ነገር ንፍጠር ንብል ኣለና። እታ ተዋፅእ ኮይና ዝስምዓኒ እዚኣ እያ። እቲ መንእሰይ እውን ኣነ ነዚ ነገር እዚ ተበጊሱሉ ዘሎ ኮይኑ ይስምዓኒ፣ ግን ዝኣሊ ደሊ እቶም ተመክሮ ዘለዎምን ነቲ ሕማቕን ፅቡቕን ኣጆኻትኩም ደቅና ክብልዎ ይደሊ። እንተዘይኮይኑ ቀደም ተጋድሎ ሓርነት ኤርትራ ኣውፅያ ህናያ ሕጂ ከመይ ጌርና ምስ መን ኢኻ ትዕረቕ? ህዝቢ ሕጂ እኮ ህዝባዊ ግንባር ዝበሃል ከማን የለን። እቶም ህዝባዊ ግንባር ተዋጊኦም ዝዋግኡ ዝነበሩ ዒራዒሮ ኣለዉ ተደርቢዮም። ገሊኦም ከ ሃዲሞም ጠፊኦም ኣለዉ። ኣብ ኢትዮጵያ ዝነብሩ ዋላ ኣብ ኤውሮጳ ዝነብሩ ኣበይ ዘሎ ህዝባዊ ግንባር ሕጂ ብዛዕባኡ ክንፀባፀብ? ኣነ ናተይ ርእይቶ እየ ዝዛረብ ዘለኹ። ስለዚ ኣነ ኣብ ታሪክ ኣይንንበር፣ ጌጋታት ብኩሉ ነይሩ እዩ። ኣብ ውሽጢ ተጋድሎ ሓርነት ኤርትራ እውን ቅርሕንቲ ዘለዎም ሰባት ኣለዉ። ኣብ ውሽጢ ህዝባዊ ግንባር እውን ክንደይ ሰብ ጠፊኡ እዩ፣ ቅርሕንቲ ዘለዎም ሰባት ኣለዉ። ኣብኡ ንንበር እንተኮይኑ እቲ ጉዳይ፣ እዚ ንብሎ ዘለና ንዕኡ ዝምልከት ኣይኮነን። ኤርትራ ትኸደና ኣላ እሞ፣ እቲ ናይ ትማሊ ዘጨቃጭቀና ዝነበረ፣ ዘባእሰና፣ ዘቃተለና ዝነበረ ከም ሕማቕ ተመክሮ፣ ከም ጽቡቕ ተመክሮ ጌርና ነቲ ሕማቕ ከይድገም፣ ነቲ ጽቡቕ ከኣ ክንቅጽሎ ተኣማሚንና ንኺድ። ንራኸብ፣ እሂን ምሂን ንበሃል፣ ዓቕሚ ዘለዎም ሰባት ንምረጽ፣ ወከልቲ ንግበረሉ ደንበ ተቃውሞ፣ ጽላል ንግበረሉ ደንበ ተቃውሞ። ኣነ እዝኒ ይብለይ ንብለካ ኣለኹ። ኣነ እዚ ክስቶ ዶ፣ መሓመድ ዶ፣ ዮናስ፣ ንዓይ ወላ ሓንቲ እብለካ ኣለኹ። ኤርትራዊ ኮይኑ ብሕጊ ብማዕርነት ክኣልየና ዝኽእል፣ ክኣልየና፣ ከተኻኽበና ዝኽእል፣ ከቀራርበና ዝኽእል ሰብ እንታይ ሃይማኖቱ እምነቱ ናቱ እዩ። ኣብኡ ዝምርኮስ ነገር ብፍጹም ኣብ ሓንጎለይ ኣይቀርብን እዩ። እቲ መንእሰይ እውን ተበግሶ ኣለዎ፣ ኣዝዩ ሓያል ተበግሶ ብሓንሳብ ኮይኑ ክሰርሕ። ስለዚ እቲ የድልዮ ተመክሮ እውን ጽቡቕ እዩ፣ ወስ ተበልና እንተዘይኮይኑ፣ ኣነ ኣብኡታት ክንነብር ወይ ንዑ ርሳዕ ኣቢልና ከምዚ ማሕበር፣ ከምዚ ናይ ከብቲ ትርኽብ ነብል ኣይኮነን። ኖ፣ ንራኸብ እሞ ንማየጥ፣ ዋላ ናይ ጀነቫ እውን ንሳ እያ ነይራ። ኣነ ሓደ ውድብ ከም ዝግበር፣ ሓደ ውድብ ክንደይ ውድባት ኢለ ክሰምዕ እሞ፣ እታ ሃገር ንስእና ኣለና ኮይና ንብል ዘለና። ስለዚ ኣነ ብወገን ናተይ ከምኡ ዝብል ርእይቶ ኣለኒ። ኣብ ናይ ቀደም ታሪኽ እንተዘይነበርና ሓይሽ፣ ታሪኽና እዩ ሕማቕን ጽቡቕን። ሕማቕን ጽቡቕን ታሪኽና እዩ ብክልቲኡ ሸነኽ ዘሎ። ሕጂ ግን ኣብኡ ኣይኮናን ክንዛረብን ክንጨቃጨቅ ግዜና ክነሕልፍ ዝግብኣና። ሕጂ እታ ሃገር በዚ ድኽመት እዚ ተጠቒሞም ክውሕጥዋ ደልዩ ኣለዉ ካልኣይ ግዜ። መልሰ ግብሪ የድልያ ኣሎ ኤርትራ። ክልቲኡ ሃይማኖት ይህረም ኣሎ። ኤርትራውነት ይህረም ኣሎ። ኤርትራውነት ቦቲ ክምለስ ተኮይኑ ከዓኒ ብሓደ ኮይንና ኢና ክንሃርሞ ንኽእል። ሓይልና ሓንቲ እያ ሓይልና። ከምቲ ኣቦና ዝበልዎ፣ ኣስላማይ እግሪ ክሃርም፣ ክርስትያን ርእሲ ይሃርም ዝበልዎ፣ ብኸምኣ ጥራይ ኢና ክነሸንፍ ንኽእል። ኣብ ናይ ቀደም ሕማም ኣይንንበር፣ ኣብ ናይ ቀደም ቃንዛ ኣይንንበር፣ ኣብ ናይ ቀደም ቁስሊ ኣይንንበር። ኣይንዘክሮ፣ ኣብ ታሪኽ ኣይሰነድ ግን ይብል ኣለኹ ኣነ። ስለዚ ኣነ ተዋፅኣና ከምዚኣ ኮይና ዝስምዓኒ፣ ኖ ተሃላሊኽና ሓንቲ ክንቀራረብ ኣይንኽእልና፣ ንሕና ክንተሃላለኽ ይብልዕዋ ኣዛብእ እንተኮይኑ፣ እሳ ናትኩም ርእይቶ እያ። ኣነ ግን ከምኡ ርእይቶ የብለይን። ኣነን ዮሱፍን ኣደልን ዝበታትነና ነገር የብልናን። ኣሕዋትና ኣቦታትና ኣብ 80ታት ተሃራሪሞም ብኡ ተቃያይምና ክንነብር ኢና ሕጂ? ኖ፣ በፍጹም ኣይንነብርን ኢና። ዋላ እቲ ሓደ ዓብን ንብርሃነ ቀቲልዎ እንተኮይኑ ተቃቲሎም እንዲዮም። ኣነ ብኡ ክነብር እየ ሕጂ? ኖ። ምስ ወዲ ዓድል ክሰርሕ ኣለኒ፣ ወደይ ምስ ወዲ ዓድል ክሰርሕ ኣለዎ። ኣብ ቃንዛ ኣይትነብርን ኢኻ። ድሓር ሃንደበት ዝመጽእ ኣይኮነን። 27 ዓመት እኮ ሃንደበት ኣይኮነን። ተመክሮ እኮ ኣለና እኹል። ብሓንሳብ ክንከደሉ ዘይከኣልና መንገዲ እኮ ኣለና እኹል። ስለምንታይ ንዑ ዘይንምሕሮ ሕጂ? ስለምንታይ ሕጂ እቲ መንእሰይ ተዳልዩ ከሎ ብሓንሳብ ክሰርሕ ዘይነበረ ነገር ክነምጻሉ ኣይንለየ። ነይሩ እዩ። ታሪኽ እዩ ንሱ ግን። ኣብ 80ታት፣ ኣብ 60ታት ክንነብር ኣይኮንናን። 2019 ኣለና ሕጂ። 21 ክፍለ ዘመን ኣለና። ሃገርና ከዓ ህላዌኣ ኮሽን ማርክ ኣሎ። ኣብ ከምዚ ቆይቋ ኣይነሕልፎ ዝብል እምነት እዩ፣ ናተይ እምነት እየ ዝገልጽ ዘለኹ። እቲ ናትካ እምነት ግን ኣኽብሮ እየ። ተኽኢልና ብኮምፕሮማይዝ ኣብ ሓደ ክንበጽሕ ከዓ ሓደ መዓልቲ ተስፋ ይገብር። የቐንየለይ። ዝሙል ኣኽብሮት ማለት እዩ። ሽኩረን ጀዚለን። ሽኩረን፣ ሽኩረን፣ ሓንቲ ኣይገደፍካን፣ ኩሉ ገሊጽካዮ። ክቅጽል እንተኾይነይ ናብ ሕቶ፣ ኣነ ከዓ ካብ 80ታት ስሒበይ ናብ 2019 ከምፀልካ እየ። 2019 ዓመተ ምህረት ናብኡ ክመልሰካ እየ። ብኸምኡ ከዓ ዝግ ክትብል፣ ማይካ ክትሰቲ፣ እቲ ሕቶ ከማን ናይ 2019 ናብኡ ንምለስ፣ ኣብኡ ኢና ዘለና ኢልካ ኣብኡ ክንመፅእ ኢና። ወዲ ኣረጋይ፣ ወዲ ሓጎስ። ሕጂ እንታይ መስለካ ወዲ ሓጎስ፣ ኣብዛ ሰዓት እዚኣ ኢሳያስ ኣፈወርቂ ምስ ኣብይ ኣሕመድ ሰላም ካብ ዝጅምር፣ ኣነ እንተ ዘኪረይ ወይ ድማ ልክዕ ከምዛ እዋና ኮይነ ተሰሚዓትኒ ደርፊ ናይ እድሪስ መሓመድ ዓሊ እንታይ ይብል መስለካ? በዲር ሻይብ መጻ ግልሕ ጸያ፣ ወሓረ ደርጊ መጻ ግልሕ ደያ፣ ወሓረ ሽባን ፈግረት ክዘያ፣ ዕንታት በዝሓ ዲበ ከፎ ኢደያ። ልክዕ እድሪስ ኣሕመድ ዓሊ ኣብዛ ሰዓት እዚኣ እንተዝህሉ ነይሩ ብህይወቱ፣ ሕጂ ኸኣ ኣብይ ኣሕመድ መጺኡ፣ ኣብይ ኣሕመድ መጸ ግልግለየ ምበለ ነይሩ። ኢማራት መጺኣ ክትወስዳ፣ ስዑድያ መጺኣ፣ المهم ዕንታት ዓይኒ በዚሕዎ እዚኣ ሃገር እዚኣ እንታይ ክንገብራ? ሕጂ ኣብይ ኣሕመድ ዘይኮነስ ካሊእ ከማን ኩሉ ዓይኒ ይጥምተ እዩ ዘሎ። ብኸምኡ ሰላም ከይትረክብ ክሳብ ሕጂ። ሕጂ ሕቶይ ወይ ድማ ከም ጻውዒት ከቅርበልካ፣ ምስ ተወሳኺ ክትህብ እንዲኻ።